በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅዱስ ሥላሴ እንዳምነው ወትማጽን ከደቀ ሰይጣን በቅድመ ዛትም የቅዱስ ቤተ ክርስቲያን ተይትስም የማርያም ጽዮን ለዓለም ወለዓለም ዓለም ናቅተ ከጅን ጽባከን በርከ ከጅን ታምክ ንስእለ ከዚያነ ሰወቃከን ገነ ከጅን ቀን ለስም ከቅዱስ ሰግድ ለከ ዘለከ ሰግድ ኩል ብርክ ወለከይት ከነ ይኩል ልሳን አንተ ውእቱ አምላክ አማልክት ወጃጋ አስቶን ግሶ ነገሥት አምላክ አንተ ለኩል ዘስጋ ወለኩላ ዘነፍስን ጨዋከነ ነበከመ መሐረነ ቅዱስ ወልድከን ዘይብላ አንተ ምሰሰበት ጸልይ ከመዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነበር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይሁን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላክና ነኽብረካ ነመስክነካ ንገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና አምላክና ሰዓት ዛምሸት እዚኣ ድማ ባረኻልና ንጽልየ ጸሎት አምላክና ስኻ ትሪኦ ስኻ ትቕበሎ ግበራልና ንመሃሮ ቃልካ ድማ ንሕና ክንሰምዖ ሰሚዕና ክንገብር ገርና ድማ ክንጸድቕ ንስኻ ሓግዘና እዚ ጉባኤ እዚ ብመንፈስ ኣዕብዩ ናብ ሰማይ ዘጠምተና ኣብ ጉባኤ ቅዱሳን ድማ ዘጸንብረና ግበረና ንዓለም ሰላም ነዛ ዘለና የሃገር ሰላም ሃገርና ንህዝብና ንጎረባብትና መንጎና ሰላም ሃበና ሕማም ዘለዉ ፈውስኻ ኣብ ሓዘን ዘለዉ ምጽንናዕኻ ጠምየም ዘለዉ በረኸትካ ተኣሲሮም ዘለዉ ድማ መፍትሓኻ ኣብ ፀባን ዘለዉ ድማ መሰረኻ ፍትሐሉ ወለድናዮም ኩሎም ኣወዳቶም ኣወልዶም ዓበይቶም ንእሽቶም ባረኸልና ንዓኻ ዝኾኑ ግበረልና ኣብ ወፍሪ ዘለዉ ድሓን የትወልና ኣብ መገሻ ዘለዉ ድማ ኣምላኽና ድሓን ምለሰልና ብናይ ኣዴና ቅድስት ድንግል ማርያም ኣመላድነት ብናይ መላእኽቲ ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎታ ይትፈለየና ኣምላኽና ወዲ ሰብ መወዳእቱ እንተጸበቐ እሞ ብዓይኒ ምሕረትካ ጠሚትካ ድማ መወዳእታ ኩልና ጸበቐልና ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኩን መዕለት መግበና ሎማ ሃበና ናን ዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና ንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ወዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕሊና ከደንገል ይኸ ብስጋኹም ድንግል ይኸ ኣደ እግዚአብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ይኽፍረ ከርስኹም ብርኺ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍትሒ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ፍትሐዊ ስረ ጊዜና አምላክን ሙዳነ ኢየሱስ ክርስቶስ ካኒከ ቀናት ሰሪያት ያድምሳት ሲያበስ ወልዱ ለብሩ ከሳት የብርሃን አንቱም አብየ ቀናት ወይድ የቁናት ብሎን ሳድጎ ጻናት በበስምክም ኮንፍታኑን ጻነ ይረሴን እስክሏን ስመ ዚዮ መሐረነ ክርስቶስ መል 12 ዚዮ መሐረነ ክርስቶስ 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 ከምውን በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ እዛ ናይ ድቃ ጸሎት እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ ከምኡውን ድቃ ሳምሳልሞን ስለ ዝኾነ ከም መወዳእታ ግዜ መሰብ ትቁፀር ናይ ምስጋና ጸሎት ሰናይ ነገር ንገበረልና ፍቅረ ባህል እግዚአብሔር አቦን ጎይትና አምላክናን መድኃኒናን ኢየሱስ ክርስቶስ ነመስግነሎና ሰዊርና ረዲእናኒ አለዩና ነቅርብና ተቀቢልና ተማዕቅብና ነጽሕና ሰዓዛ ሰዓት ዚያውን ኣብጽሕና እዩ እጁም በዛ ቅዱስ ስዕለት ዚያን በኩሉ ዘመን ህይወትና ብፍጹም ሰላም ክሕልወና ኩሉን ዝሕ እግዚአብሔር አምላክናን ልምነሎና ወጎይታና እግዚአብሔር ኩሉ ትሕዛቦን ጎይታና አምላክናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካለና ስለ ዝተወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘዋብካናን ዘጥናዕኻናን ሰዓዛ ሰዓት ዚያውን ስለ ዘብፅሕኻና ነመስግነካለና ወጎይታ ይቕረበለልና ወመፍቀር ሰብ ስለ ዝልምነካለና ካብ ምሕረትካ እንደልለና ነዛ ቅድስ ስዕለት ዚያን ኩሉ ዘመን ህይወትና ንኣኻ ብምፍራብ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ወብኦን ጎደን ዝኾነ ኩሉ ግብሪ ሰይጣንን ምኽርኹፋ ሰባትን ምልዓል ጸላን ወጎይታ ካባያርሕ ካብ ኩሉ ህዝብኻ እውን ኣርሕ አሜን ያብዘ ዘለና የቦታውን ኣርሕ ብጣዕሚ ዝሓሽን ኣዘልና ተመነን ቅርብትን ኩሉ ሓሊ ሰላም
كرجع سلطان ذهب كنا نسخة مخا كله فارحنا ولا حنا برنا فتنا يتأتون حدا ودخا كويتنا نملكنا مدحنا نيس بتشات من تفور سبيل بزجورم حرتنا قرتان مشاغا معرم حوم دغنا من فز قدسن سجانا صنعتهم وزلك على من كل ساعة نزل علم آمين عين مزمور 50 حدا وأملاك مثال خم حرني كم تعبير راغ أبا ساي دمسس كم أبا ساي تصبيك حسبني كم حتياتي وناصريني أنا أبا ساي فلت الله ما حتياتي كل جزيب كل معي بزربا خاص عد فرد خانوس وانك تركب سأنا أخطر يبدلكم أو كأني خاكي جبركم ما بقى أبا سات ولدكم نيكا أبا حتيات أنا ستني نونا حق أو اشتغلت لي أبحو أنتم مهرني أنت غصرت وسم زاتريني كبرتك صعود سبني تنزغت كت كأي ناس أنت حقوس أصبحتان حقوس ناس معني كتكها بحتياتي قبله نبزل أبا ساي وندمسسو وأملاك تقولي لي بفترة لي سعنا منفس كاوي تحدث كم قد كاي دربيني قدس منفس كاي تقدفني حقوس مدحان كامل سلي فقالني منفس وندقفني ما قد خان مفرس ومرم إيه حتى أنا باخم لسئيم وأملاك مدحاني كابراد ما نقفني لساني صدق حال الكتب له إيه ويثاء في مسجانا خنا قرص خنا فريك فت مسوعة بها بلكاني زي كون اسمه أروكل كان ري مسوعة مرة توقوني خمو مسوعة أملاك سور منفسي وأملاك نسبرن كت اللي بايت نقونيها نتسيم تسقى سناي قبرلا مكاتيات يرسالة وندا شعب موسى صدقي زحر مسوعتي وملء مسوعة بحكم لك أي شو عم مسويها أراحو قرب الكايم هللويا صلاتك زيادك أس كرسان قسين أملاك مسجانا قربلو حتى يعطيك حد قال لك إلمنو علي تسمع لنا بنا أبغى لهم مزمور داويت مبل 230 كتصلي لنا أبي مرقيتا مزمور داويت مبل 230 حدا أنا مزمور داويت مبل 230 كلتان كتصلي دكتور كفلاي مزمور داويت مبل 233 دكتور تسقاب اندهرها الليخا دمت قبر الليخا مزمور داويت مبل 234 كتصلي مع رزنت مزمور داويت مبل 237 كتصلي لنا ممهر سارة مزمور داويت مبل 238 كتصلي لنا أدينا بري انقع السلام متساخن ماما ملو حفتنا سنايت يخمسلن كان ودن مزمور داويت مبل 240 حدن أدينا بري مزمور 240 حدن ماما ملو مزمور داويت مبل 240 كلتن ايفون الكاتي خدلقي حفتنا سنايت وي حفتنا فرويني دا هاي قبر اللي اندحر التعماك خينو مزمور داويت مبل 240 شدشتن الشي ماما رزنت مزمور داويت مبل 240 شوعتن دكتور كفلاي مزمور داويت مبل 240 شدشن كتصلي لنا ايفون الى اتي ادلا اب مسمر الله يلا مسلني تعمل 240 شدشن كتصلي لنا ممهر سارة مزمور داويت مبل 240 شمونتن حاول كنك تصلي لنا سارة داقون ودي هالليلويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቲ አመስግንዎ ብዘለኩም ሰራዊት አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብሩኻት ከዋክብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያትን ዘለኩም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላትን ወርህን
ባህሪ መዓሙቕን ኩልኩም ኣቱም ሃውን በረድን ኣሳሄታን ግመን ቃሉ ተስልጥ ህቦብላን ኣቱም ኣኽራንን ኮረብትን ኩልኩም ፈረይቲ ኣዕዋምን ጽድታት ኩልኩም ኣራዊት ኩላትኩም እንስሳን ለመም ትብሉን ነፈርቲ ኣዕዋፍን ነገስታት ምድርን ኩልኩም ኣህዛብን መሳፍንትን ኩላትኩም ፈረርቲ ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ህዝቡን ቀርንያ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ ኣሜን ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እነሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባርኮ ወጎይታይ ነቲ ናዛብ ምግላፅ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ከዓ እንተይ ካብ ርኣያስ ሕጂ ከም ዝሰረባኻን ባሪኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ንሴራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን ኣዴና ብረይ ካብ ክፍልታት ጸሎት እነሆ ኣብ ቅድሚት ቁኑዕ ፈራዲ ቀውም ተዳልየ ኣለኹ እሺ ዲያቆን ወዳይ ስም ኣብን ወድን መንፈስ ቅዱስን ሓደ ኣምላክ ኣሜን እነሆ ኣብ ቅድሚት ቁኑዕ ፈራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ብቁዕ ስለ ዝኾነ ብብዝሒ ሓጢኣተይ እርዕድን እንቀጥቅጥን ኣለኹ ግንከ ነፍሰየ ጌና ኣብ መሬት እትነብሪ ካብ ሃለኹ ዝተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ክተንስእኪ ናብ መድሓኒኺ ብንስሓ ኦ ኣምለኸይ መሓረንን ኣድሕነንን እናበልኪ ተማህፀኒ ስብሃት ለኣብ ወወልድ ወመንፈስ ቅዱስ እፅላ ደም ወዳይ ኣነ ያረሽ ያ ትስማዓልና ማዕሙሉ መዋዕል ሰብ ዘይውዳእ الشيخ ما يوعلكم كلكم موال سب زي ودا إذا عالم السي خان زل عالم زنبر انت زخونسي نفسي متصرخون مخنيات محلو كنيرو انك تتصيف سخونة تقباراتك تحمق كيكن أبقد متحقنيا مستغلا أبعارات حاتيات تساتيكي أبتشللتنيا كدع نسقاخي كاللخي انت ايو تتبيو مزي او خرستوس املخي بتأسيو زفرح فردخا بسنبد نتزال علما فردخا انبركخ بتملكتاو نتقبراو قوي برحانكا انقطقط اللخو انحسم دمنوس اب عراتي دقيسة زلخو اب هيواتيون زي قدوس زخونكو نايتي تقبل قرز ابنت بموساد افلبي للعلم قرب لعلب لله أفلبينا وأخو أملاخ أنا قبلني أيمو يا رب لله بلا أخو إذني وزلفني ولا علم علم آمين سلا على تخبر مسكان يخو آمين ممرت منيتم كعب سلام آتخي ونتسدنجل كتسلي لنا الشيخ تمام سيكون فرحت مسكان ونزحت دنجل مع باريخي تقول لا ردي كذا كحي نتي أب حلناي كما عبل زقامات الكف وحسابات كبار حقيو نتا حممت نفسي بكونت نتأسيو هالوثات إفئي واللمو ناب صلوتن من أحنا بقسيا نياتو نسخي كعالية محرة من على يتعدني عدا من جهوة نفسين أملاخين قويتا يس كريستوس تسفاي إخي آمين آمين آيفون يلقاتي قدلخي حبتنا سنايت وحبتنا فرويني
جيزة انتهالكي وقويتا بزاليت زي أنا عمو كتسليلنا እሺ عبي مرقيتا تعمكم دحر كوينو وقويتا بزاليت زي أنا عمو كتسليلنا ቃለ ሕይወት ይስማዕልና ወጎይታ በዛለይቲ እዚኣ ንዓሞ ብዘይ ኃጢአት ክንሓድር ሓልወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን ወጎይታ ከምቲ ባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ወኣምላኽናን መድሓኒናን ወተስፋ ኩላ ወሰናት ምድሪ ስምዓና ወጎይታ ንስኻ ኢኻ ካብዚ ዓልየት ንዘለዓለም ተድሕነናን ተዕቁበናን ኣሜን ወጎይታ ብሩኽ ኢኻ እሞ ፍርድኻ መሃረኒ ወጎይታ ብሩኽ ኢኻ እሞ ሓቅነትካ ረዳእኒ ወጎይታ ብሩኽ ኢኻ እሞ ክብርኻ ብርሃለይ ወጎይታ ምሕረትካ ንዘለዓለም ይነብር ወጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ወጎይታይ ንዓኻ በዲለየ እሞ መሃረንን ንነፍሰይ ኣድሕናን እናበልኩ እፅላእ ኣለኹ ወጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ጸጋን በረኸትን ምስጋናን ብሓቂ ናትካ እዩ ወቅድሚ ዓለም ዝነበርካን ንዘለዓለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ዓለም ኣሜን ወልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ብፀፅባሕ ሓቅነትካ ድማ ለይተለይቲ እዘንቱ ስለ ቃላት እግዚአብሔር ዝተመስገነ ይኹን አሜን አዴና ኤልሳቤጥ እንኳዕ ሰላም አተኸን እንኳዕ ብሰላም ካብ መገሻ ከዓ ተመለስከን አሜን አሜን ተሃሊኸን ውዳሴ ስሉስ ቅዱስ ክትፅልያልና حبي هلو سمع له هو ماشي موداسي سلوس قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ መውታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማነ አቦ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመፅእ እዩ ኦ ጎይታና መሐረና ምስጋና ንአቦን ንወልድን ንመንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለምን አሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይፀብፅበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ፅሓየሞ ምንቲ ቅዱስ ስምካ ኢልካ ተውሶም ኦ ጎይታ ነቶም ዝመቱ ኣቦታትናን ኣዴታትናን ኣሕዋትናን ሓትናን ከዓ ነፍሶም ኣዕርፍ ኦ ካብ ሓጢአት ዝኮንካ ጎይታ መሐረና ኦ ካብ ሓጢአት ዝኮንካ ጎይታ ርድኣና ድማነና ከዓ ተቀበለልና ክብርን ምስጋናን ብፍፁም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና ኦ ጎይታ ብቕዓት ገበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፉ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኸ ብስጋኹን ድንግል ኢኸ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ንስ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ
ምእንታና ምሕረት ለምንልና አሜን። ዶክተር ክፍላይ ምስጋና ንቅድስት ድንግል ማርያም። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ ኩል ጊዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። አሜን። ማማረዘነት መእተው ጸሎተ ሃይማኖት። መእተው ጸሎተ ሃይማኖት። ኦ ወዲ ሓቀኛ ብርሃን ንኽብረኪ። ኦ ቅድስት ድንግል ወላዲተ ኣምላኽ መድኃኒ ዓለም ስለ ዝወለድክልናን ነፂኻን ነፍስና ስለ ዘድሓነናን ነመስግነኪ። አሜን። ጌትናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃናት ዕልልቶም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ብዝመለኮቱ ስሉስ ቅዱስ ንበስር ንሰግደሉን ነኽብሩን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርከና። አሜን አሜን። ማማ ህይወት እንኳ ብሰላም ኣተኺ እንኳ ብሰላም መጻኺ። እንድሕሪ ጠመኩ ኮይኑ ናይ ሃይማኖት ጸሎት ክትጽልይልና። እሺ አሜን። እንኳዕ ደሓን ፀናሕኩም ኩልኩም ተመስገነኹን መድኃኒዓለም። ጸሎት ሃይማኖት ይሓቀይ እወ ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን። ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ውሉድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ መለኮቱስ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳናት መጽሓፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምውታን ተፈልዩ ተንስአ፣ ብክብሪ ናብ ሰማይ ኣረገ፣ ኣብ የማናይ ኣቦኡ ተቐመጠ። ከም ብሓድሽ ንህያዋን ምውታን ክፈርድ ብክብሪ ክመጽእ እዩ። መንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ብዝፀረፀ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስቲያን ንኣምን። ሓጢኣን ንምስትስራይ ብሓንቲ ጥምቀት እውን ንኣምን። ትንሣኤ ሙታን ንዘለዓለም ዓለም ዝመጽእ ህይወትን ተስፋ ንገብር። ኦ ጌታይ ጸሎትና ሰሚዕኻ ሓጢኣትና ሕደገልና። አሜን። ክሪያላይሶን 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 ላይሶን ችራላይሶን ችራላይሶን ላይሶን ክሪያላይሶን ክሪያላይሶን ላይሶን ችራላይሶን ችራላይሶን ሶን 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 ክሪያላይሶን ክሪያላይሶን
Chiralaison, chiralaison, chiralaison. Ison, Krialaison, Krialaison. Chiralaison, chiralaison, chiralaison. Son, Krialaison, Krialaison. Chiralaison, chiralaison, chiralaison. Son, Krialaison, Krialaison. Chiralaison, chiralaison, chiralaison. Krialaison, Krialaison. Chiralaison, chiralaison, chiralaison. Son, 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 Krialaison. Chiralaison, chiralaison. መምህር ሳራ ቅዱስ ቅዱስ ሰራይ ዲያቆን ወዴ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርካን ብቅስናኻን ሙሉኣት እየን። ኦ ንኩሉ ትመልክ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሃይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ህደር ንበደልና ቅሬታን ምህረትን ግበረና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ጉህድን ዝኾነ ኃጢአትና ምእንትእቲ ኣብ ልዕሌና ስመ ቅዱስን ሃይልካ ኦ ጎይታ ይቅረበለና። ኦ ጎይታ ከም ምህረትካ ዳ እምበር ከም ተግባርና ኣይኹን። አሜን። በከመ ምሕረትከ አምላክነ ወአኮበከ አበሳነ በከመ ምሕረትከ አምላክነ ወአኮበከ በከመ ምሕረትከ አምላክነ ወአኮበከ አበሳነ። ኦ ጎይታ ቡቅዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኩን። ንዕለት መግብና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገና ክፉ ኣድሕነና እምበር ኣብ ፈተና ይትእትወና። መንግስትን ሓይልን ክብርን ዘለኣለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መላእክት ሰላምታ ሰላም ለክሎ ሕሊና ከደንገል ኢኺ ብስጋኹ ድንግል ኢኺ ወደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርክት ኦም ተፀጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኽ ኢየሱስ ክርስቶስ ምእንታና ምሕረት ለመነልና ኣሜን። ናይ ንስሓ ጸሎት ኦ ጎይታ ብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብሓሳብ ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹን ብቓል ብሓሳብኹን ኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ትቅዱስ ስምካ ኢልካ ተዓርቀና ንሕደገልና። ወኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ጥቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክካ ላእኸልና። ብፀጋን ብርህራሄን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ህይወት መንፈስ ቅዱስን ምስጋና ይግባኣካ ሕጂ ንዘለዓለም ዓለምን ኣሜን። ድሕሪ ነብሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝገደልካ ክርስቶስ ምን ኣምላኽና በዓል ነዊት ዕግስትን ብዙሕ ምሕረትን ብሰናያት ተመላእኻ ርሕሩሕን ነቶም ኣነ ዝቐዳመዮም ሓጠቻን ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትቅድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ድማነና ትቕበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቅድስ ስጋናን ሓሳባትና ናንፅህ ትምኒትና ውምስናት ሕማምና ፈውስ ሓጢአትና ሓደገልና ካብ ኩሉ ክፉዕ ሓዘንን ስቅያትን ብርዳእና ህልውናም ቅንቆ ብቅዱሳን መላእክቲ ክሓልወና
ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኮጎይታ ብቑዓት ክብረና ብምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኩን ንዕለት ምግብና ሎማ ሃበና ናን ዝበደሉና በደሎም ከም ዝሓደግናሎም በደልናን ኣምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝት የማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ህልናኸ ድንግል ይኸ ብስጋኹን ድንግል ይኸ ኣደ እግዚኣብሔር ፅባቐት ጎይታ ሰራዊት ሰላም ለክሎ እስኸ ካብ ኣንስቲ ብርክቲ ኢኸ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ እቲኣትና ክሰሪልና ናፍቲ ወድኺ ኢየሱስ ክርስቶስ ምእንታና ሕረት ለምንልና አሜን ክብርን ምስጋናን ንኣምላኽ ይኹን እግዚኣብሔር ይቀበሎ ተረፈ ጊዜና ድማ እግዚኣብሔር ይባርኸልና አሜን። ስለ ዝነበረና ናይ ጸሎት ጊዜ ንእግዚኣብሔር ኣምላኽና ክብርን ምስጋናን ንዑ ይኹኖ ንሎም ድማ ከም ፍቓድ እግዚኣብሔር ሃይማኖት ኣበው ምዕራፍ 41 ክፍሊ 6 ቁፅሪ 1 ጀሚርና ክነንብብ ኢና እግዚኣብሔር መንፈስ ቅዱሱ ልኢኹ ይግለጸልናን ይምርሐናን ኣብ ንባብ ቁፅሪ 2 ዘለዋ መወከሲ ጥቕስታትና ኣዴና ብረይ ትንቢት ኢሳይያስ ምዕራፍ 45 ቁጥሪ 13 ማማሙሉ ወንጌል ዮሐንስ ምዕራፍ 5 ቁጥሪ 13 መምህር ትምኒት መልእክቲ ጳውሎስ ናብ ሰብ ፊልጵስዩስ ምዕራፍ 2 ካብ 10 ክሳብ 12 ኣዴና ኤልሳቤጥ ራእይ ዮሐንስ መወዳእታ ናይ መጽሓፍ ቅዱስና እዩ ኣብ ሓድሽ ኪዳን ኮይኑ መወዳእታ ናይ መጽሓፍ ቅዱስ ራእይ ዮሐንስ ምዕራፍ 8 ቁፅሪ 13 ሓንቲ ቁፅሪ ትራያ ማማ ማእዛኻ እንኳዕ ብሰላም ኣተኺ አሜን ዲያቆን ሓወይ እንኳዕ ብሰላም ፀናሕኩም ኩልኩም ንባብ ቁፅሪ 1 ቁፅሪ 2 ዳግም እዚ ናይ ሮማ ርእሲ ኤጲስቆጶሳት ፍጹም ቅዱስ አቡሊዲስ ከም ዝበለ ከምቲ ጽሑፍ ቃል ሰብ እንተ ደኣ ኮይኑ ንቃል ዝሰገደ እንተሎ እንሆ ነቲ ስጋ ሰገደ ንስጋ ዝሰገደ ድማ እንሆ ንእግዚአብሔር ቃል ሰገደ ትንቢት ኢሳይያስ 45 እሺ ዲያቆን ወደይ ቃል ጽድቂ ካብ ኣፈይ ወፂኡ እዩ እሞ ኣይክምለስን እዩ ኩሉ ብርኪ ክሰግደለይ ኩሉ ልሳን በኣይ ክምሕር እዩ ኢሉ ብርእሱ መሓለሉ ክጸላ ድማ ስዓልና 13 ጥራይ ሕረሽ ቀኒለይ ሕራይ ወንጌል ዮሐንስ ምዕራፍ 5 22 23 ብሓደ እየን ዘለዋ ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ኣይፈርድን እዩ እቲ ንወዲ ዘየኽብሮ ነቲ ዝለኣኾ ኣቦ እውን ኣየኽብሮን እዩ ስለዓላትኩም ምስጋና ይኹን ፊልጵስዩስ ምዕራፍ 2 ካብ ቁፅሪ 10 ክሳብ 11 ንምሓንሳት ጽቡቕ ከምዚ ክንረክብ ከለና ድሓን ፀገም የለን ኣልጊብና ነንብቦ ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንክብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስሙውን ዝሃቦ ደጊም ኣቶም ፍቑራት እቲ ምእንቲ ጽቡቕ ፍቓድ ኢሉ ኣባኻትኩም ድልየትን ግብርን ዝገብርሲ ኣምላኽ እሞ ከለኹ ግዳ እቲ ዝበዝሕ እምበር ከለኹ ጥራይ ኣይኮነን ከምቲ ኩሉ ሳዕ ተኣዘዝኩም ብፍርሃት ራዕድን ንምድሓንኩም ፈጽሙ አሜን ቃልና
أدينا إلسابيت. ماشي وانجيل رأي يوحنس شمانتا 13 بدحرزي حدا نسري أب مأكل نسر انتايو نسري زنفر رقبي حر حدا نسري أب مأكل سماي كزنبي خلو رعهو عاو بزبالة دمتي خاء እቶም ሰለስተ መላእኽቲ ነተን ተሪፈን ዘለዋ መለኸት ምስ ነፍሕወን ነቶም ኣብ ምድሪ ዝነብሩ ዘለዉ ወይለኦም ክብል ከሎ ሰማዕክዎ ኢሎም عليه وتسمعلنا ነለይ ኣብ ንባብ ቁጥር 3 ዘለዋ መወከሲ ጥቕስታትና ማማ ህይወት ወንጌል ማቴዎስ ምዕራፍ 4 ቁጥር 11 ማማ ማዛ ወንጌል ማቴዎስ ምዕራፍ 14 ቁጥር 33 ማማ ረዘነት ወንጌል ማቴዎስ ምዕራፍ 28 ካብ 9 ክሳብ 17 መምህር ሳራ ወንጌል ሉቃስ ምዕራፍ 24 ቁጥር 51 ኣዴና ብረይ ዕብራውያን ምዕራፍ 1 ካብ 6 ክሳብ 9 ንባብ ቁጥር 3 ካልኣይ ኣቦታትና ሃዋርያት እውን ከምኡ ነቲ ብተዋህዶ ዝኸበረ ስጋ ኣብ ዝሰግዱሉ ግዜ ንእግዚአብሔር ቃል ሰገዱ መላእኽቱ እውን ከምኡ ነቲ በርኣያ ስጋ ዝተገልጸ የገልግሉ ነበሩ ጎይታኦም ከም ዝኾነ ፈሊጦም ከዓ ንዕኡ ይሰግዱሉ ኦኬ ናቴካ ማቴዎስ ምዕራፍ 4 ቁፅሪ 14 እቲ ብንቢ excuse me ቁጥሪ 11 11 14 ዝበልካ ንመሲሉኒ ቁጥሪ 4 11 يغريتها خمانت إلى اوكي 11 اوكي ድሕሪዚ ዲያብሎስ ሓደጎ እንሆ ድማ መላእኽቲ መፂኦም ኣገልግልዎ አሜን ثانك يو عليه وتسمع لنا ኣብዛ ናተይ መፅሓፍ ግን 14 ትብል ኣላ ክቅይር ኣለኒ 14 ትብላላ هو 4 to 14 ትብል ኣላ ማቴዎስ ምዕራፍ 4 ቁፅሪ 14 ኢላ እሞ تحن كغيرة 11 كجبرة. كيف زاجس كتشك جبرة؟ هو عصرت حدا اللاب زاجس كا. أوكي موزي أتجاجي مالو مالتي بزاناتي. أوكي thank you. welcome. كغيرة. أنا ديدا كان حوي؟ هو. الراي وانجيل ماتيوس 14:33 እቶም ኣብ ጃልባ ዝነበሩ ከዓ ንስኻ ብሓቂ ወዲ ኣምላኽ ኢኻ እናበሉ ሰገድሉ አሜን አሜን تسمع لنا አሜን أنا كيكا ماتيوس معرف 28 ካብ ቁፅሪ 9-17 ንደቀ መዛሙርቱ ክነግራ ኸዳ ከለዋ እንሆ ኢየሱስ ተጓነፈን ከመይ ኢኽን ከዓ በለን ንሳተን ቅርብ ኢለን እግሩ ሒዘን ሰገዳሉ ሽዑ ኢየሱስ በለን ኣይትፍርሃ ኪዳ እሞ ንሕዋተይ ናብ ገሊላ ክኸዱ ንገሮኦም ኣብኡ እውን ክርኢኒ እዮም ንሳተን ምስ ከዳ እንሆ ሓያሎ ካብ ሓለውቲ ናብ ከተማ መፂኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም ንሳቶም ምስ ዓበይቲ ተኣኪቦም ተማኸሩ ነቶም ዓቀይቲ ከዓ ብዙሕ ወርቂ ሃብዎም እሞ ብለይቲ ደቂስና ከለና ደቂ መዛሙርቱ መፂኦም ሰሪቖምዎ ኢልኩም ንገሩ እዚ ኣብቲ ሹም እንተተሰምዐ ንሕና ከነረድኦ ንኣኻትኩም ድማ ከም ዘይትጉሂ ክንገብረኩም ኢና በልዎም እቲ ወርቂ ተቐቢሎም ከምቲ ዝመሃርዎም ገበሩ እዚ ዘረባ እዚ ኣብ ይሁዳ ክሳዕ ሎሚ ይውረ ኣሎ
እቶም 11 ደቂ መዛሙርቱ ከዓ ናብቲ ኢየሱስ ዝኣዘዞም ከረን ገሊላ ኸዱ። ምስ ረኣዩ ሰገዱሉ፣ ገሊኦም ግና ተወላወሉ። ስለ ቃላት እግዚአብሔር ይመስገን። ኣነ ዲያቆን ወደይ هو ወንጌል ሉቃስ ምዕራፍ 24 ቁፅሪ 51 ኮነ ድማ ክባርኾም ከሎ ታባታቶም ተፈልየ ናብ ሰማይ እውን አረገ። علي وتسمعنا አሜን። علينا بالرأي الرأي بدي عبراويان حدي شدش تسكاب تشعته كان بحدش دمانتي بخورنا بعالم كأتوه خلو كلاتهم ملائكتي أملاك يسجدوا له يبل بزعبا ملائكتي خاء ملائكتي نفاس أقل قلتون بهل هل تحوي يقبروا يبلو بزعبا ودقنا تا أملاخي زفان كان زل ألم ينبر بتري من قصخاهم بتري قنعنا إياه صدق فتخا عمز آخاء سألأكا سلازك زابير أملاك حلفا بصوتك بزيتي حقوسك أبأكا زيبل إيو آمين تبارك زودي آمين أب قصري 4 زلوا موكس نباباتنا ማማሙሉ ወንጌል ዮሐንስ ምዕራፍ 1 ቁጥሪ 14 መምህር ትምኒት መልእክቲ ጳውሎስ ናብ ሰብ ሮሜ ምዕራፍ 1 ቁጥሪ 3 ማማ ህይወት መልእክቲ ጳውሎስ ናብ ሰብ ገላትያ ምዕራፍ 4 ቁጥሪ 4 ማማ ማእዛ መልእክቲ ጳውሎስ ናብ ሰብ ዕብራውያን ምዕራፍ 2 ቁጥሪ 16 نأجر مجدي نتي تقص خندل خنبل نتي نبابنا هامانة أبو ميسكين قبره بستقالنا متن لبنا نفتان باب جيرنا تنباب كي حلفنا منتي تجدسنا نسمعينا عند خم تقول لك إذا دبلوها بفولي دست بحالنا له دستنتنايو نزوج بقى خنا كافلون ندل حساب دي حطون تلناها نتا قصري نوت نقبل رأينا دحار قصر خندزيا كسنتن دلي من تخنبل أبقالنا كله خنذكرون كنحزون سلازين نخيل مالتي نباب قطر 4 اجزتنا دنجل مريم كا نسجا أبز ولدت اللجيزي بتواحدو نقال ولدته ما انتزي بحكي ولدت أملاخ إياه ما عملو ወንጌል ዮሐንስ ምዕራፍ 1 ቁፅሪ 14 እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርአና ኣሜን أنا دياقون ودي ممهر تمنيت رومي 1:3 ما تقلت يعني ሓደ ሰለስተ ብዛዕባ ወዱ ብስጋ ካብ ዘርኢ ዳዊት ተወልደ شأن عليه وتسمع الماء ناتيك قلتهم معرف 4 قصري 4 5 دحان سابين زلوا شتبق ملأت زمن مس مزقن نتم تحتي حق زلو تشايطو مأنتي خوصو نحنا ون ولدنت مأنتي خنركبسي أملاخ نزي خب سبيتي تولدي تحتي حقون زخانة ودو لأخو آمين آمين عليه وتسمع لنا آمين برافو هاي دي أقواني إبراويان إبراويان واحد ما زانا بقى إبراويان كلتا 16 أوكي إذا ملأختي إيزي إبراويان كلتا 16 أمبارسي بحق إن زري أبراهام العلو أمبر نملأختس أي العلو من أمو توم ولد بدمن سجان كاب زحابروس
ብሞት ነቲ ሓይሊ ሞት ኣብ ኢዱ ዝሓዞ ምእንቲ ክስዕር ንሱ እውን ዲያብሎስ እዩ። ነቶም ብፍርሓት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብእኡ ሓበሮም። ኣሜን ኣሜን። ቃለ ሕይወት ተስማዓልና። ኣሜን። ቀፂለን ዘለዋ ንባባት ኣብ ቁጥሪ 5 ማማረ ዘነት ወንጌል ዮሃንስ ምዕራፍ 1 ቁጥሪ 14 እታ ልዕሊ ኣብ ቁጥሪ 4 ውን ኣንቢብናያ ፀኒሕና ኢና። መምህር ሳራ መልእክቲ ጳውሎስ ናብ ሰብ ሮሜ ምዕራፍ 5 ቁጥሪ 10 ኣለዋና። ንእግሪ መገደይ እንታይ ከዘኻኽረኩም እንድሕርነት ሰብ ህሎላ ሃሊና ወንጌል ዮሃንስ ምዕራፍ 1 ሮሜ ከዓ ምዕራፍ 1 ምዕራፍ 5 ምዕራፍ 9 ገላትያ እዛ ቁጥሪ 4 ምዕራፍ 4 ዕብራውያን ድማ ምዕራፍ 1 ምዕራፍ 2 ተደጋጋሚ ይጥቀሲ። ኣብዚ ሃይማኖት ኣበው ዳርጋ ከየንበብናየን ኣይንውዕልና ቀፃሊ ዳርጋ ነፍሲ ወከፍ መዓልቲ ይድገማየን ከነስተውዕለለን ተኽኢልና ከዓ ብቃልና ክንሕዘን ክንዝክረን። ምክንያቱ ምስጢረ ስጋዌ ወይ ድማ ምውሃድ ናይ ቃልን ስጋን ቃል ስጋ ምዃኑ ዝገልፃ ስለ ዝኾናየን ተደጋጋሚ ዝጥቀሳ ዘለዋ እንተኽኢልና ከነፅናዕን ብቃልና በዚ ኣጋጣሚ የዘኻኽር። ንባብ ቁጥሪ 5 አይሁድ ድማ ነቲ ናይ እግዚኣብሔር ቃል ስግኡ ኣብ ዝሰቐሉሉ ግዜ ነቲ ሰብ ዝኾነ ኣምላኽ ንዕኡ ሰቐሉ። ወንጌል ዮሃንስ ምዕራፍ 1 ቁጥሪ 14 እቲ ቃል ስጋ ኮነ ፀጋን ሓቅን መሊእዎ ካባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርአና። ኣሜን ኣሜን። ሮሜ ምዕራፍ 5 ቁጥሪ 10 ጸላዕቱን ከለና ምስ ኣምላኽ ብሞት ወዱ ተዓረቐና ካብ ተዓረቐና ደኣ ክንደይ ብህይወቱ ኣዚና ዘይንድህን። ኣሜን። ቃለ ሕይወት ተስማዓልና። ኣሜን። ኣብ ቁጥሪ 6 ቁጥሪ 7 ዝኾነ መወከሲ ጥቕሲ የብልናን። ንባብ ቁጥሪ 6-7 ኣብ መፅሓፍቲ ኣብ መንጎ ቃልን ዝተዋህዶ ስጋኡን ሓንቲ እኳ ምፍልላይ የልዎን። እንታይ ደኣ ሓደ ህላዌ ሓደ ገፅ ሓደ ግብሪ እዩ። ንሱ ኩለንትናኡ ኣምላኽ እዩ፣ ኩለንትናኡ እውን ሰብ እዩ። ናይ ሰብነትን መለኮትን ብሓድነት ሓደ ግብሪ እዩ። ካብዚ ቀፂልና ክፍሊ 7 ኢና ክንርኢ ኣብ ምዕራፍ 41 ኣብ ቁጥሪ 8 9 10 11 ኣብ መወከሲ ጥቕሲ ይብልናን። ኣብ ቁጥሪ 12 ዘለዋ ንባባት ኣዴና ብረይ ወንጌል ዮሃንስ ሕጂ እውን ንሳልሳይ ግዜ ኣከታቲላ ትመፅእ ኣላ። ወንጌል ዮሃንስ ምዕራፍ 1 ቁጥሪ 14 ኣዴና ብረይ ማማ ሙሉእ ወንጌል ዮሃንስ ምዕራፍ 2 ኖ ይቕሬታ ካልኣይ ጴጥሮስ ምዕራፍ 1 ካብ 16 ክሳብ 19 ማማ ሙሉእ ካልአይቲ መልእክቲ ጴጥሮስ ምዕራፍ 1 ካብ 16 ክሳብ 19 መምህር ትምኒት ቀዳሚት መልእክቲ ዮሃንስ ምዕራፍ 5 ካብ 9 ክሳብ 13 ኣዴና ኤልሳቤጥ መልእክቲ ይሁዳ ኣብ ሓድሽ ኪዳን ቅድሚ ራእይ ዮሃንስ ደላ መፅሓፍያ እዛ ቀዲም ክንደንበብ ክንኣ ራእይ ዮሃንስ ቅድሚያ ትርከብ ሓንቲ ምዕራፍ ጥራያ ደላ ቁጥሪ 17 ከተንብባልና። ይሁዳ ምዕራፍ 1 ቁጥሪ 17 እሺ። ንባብ ቁጥሪ 8 ናብ ንባብ ነስተብህል እዚ ናይ ሃገር ሮሜ ርእሲ ኤጲስቆጶሳት አቡሊዲስ ደጊሙ ከም ዝበለ ንሕናስ እግዚአብሔር ቃል ሰብ ኮይኑ ብምግላጹ ብርግጽ ንኣምን ኢና። እግዚአብሔር ቃል ሰብ ኮይኑ ብምግላጹ ብርግጽ ንኣምን ኢና። መናፍቃን ግና ብጌጋ
ኣየፋሉስና ናብዝን ናብትን ከዓ ኣየናውፁና እቲ ብኣፍ እግዚኣብሔር ቃል ሰብ ኮይኑ ከም ዝመፀ ዝኣምን ብልቡ ግና እቲ ካብ ድንግል ዝተወልደ መለኮት ዘይተዋህዶ ከማና ሰብ እዩ ኢሉ ዝኣምን ወዲ እግዚኣብሔር ካብ ድንግል ከም ዝተወልደ ዘይኣምን ንምእመናን ተቃራኒኦም ንመናፍቃን ከዓ ተሓባባሪኦም እዩ ንዓና ግና ትእዛዝ እግዚኣብሔር ክንሕሉ ይግበአና ከም ዝበኣስ ሰብ ተቃርኖ ኣይኮነን እንታይ ደኣ ብምስክርነት ብፁዓን ሃዋርያት ናባና ዝመፀ ቃል እግዚኣብሔር ንእመን ንሳቶም ኣብ ካብ ሰማያት ክምስክረሉ ከሎ ዝሰምዑን ካብ ኩሉ ዝለዓለ ክብሪ እግዚኣብሔር ዝረኣዩን እዮም ኣብ ኩሉ ዓለም ድማ ነቲ ሰብ ዝኾነ ፍጹም ኣምላኽ ዝሰበኹ እዮም ወንጌል ዮሐንስ 1:14 من يحسوا ኣዴና ብረይ ናትክንደ ትኸውን ወንጌል ዮሐንስ 1:14 هو أتي أول إيش إتي قال سجا خوني سجان حق مليوها أبانا حدري كبرة دماغم كبرناي حدا ودنا بورينا صدق كن هتي قاتل هذا أنا الساعة وتر 10 تراي إيش قال بطرس أي بطرس معرف هذا خاب 16 خساب 19 نتي ناي قويتانا يسوس كريستوس حيل مصاتن كنناغركم كلنا نتي ناي غرمو بعيننا زرعنايو مسكر كنا ينبر تطاببو ጽዋያት ኣይሰዓብናን ካብቲ ግኑን ግርማ ክብሪ ብኡ ዝሰመርኩ ፍቅር ወደይ እዩ ዝብል ድምፂ ምስ መፀ ንስኻ ብእግዚኣብሔር ኣቦና ክብርን ግርማን ተቐበለ ኣብቲ ቅዱስ ከረኑ ምስኡ ከለና ከዓ ንሕና ባዕላትና ነዚ ድምፂ እዚ ካብ ሰማይ ክመፅእ ከሎ ሰሚዕናዮ ኢና ኣዝዩ ዝፀንዐ ቃል ትንቢት ከዓ ኣሎና ምርክሳብ ዝወግሕ ኮኸብ ፅባሕ እውን ኣብ ልብኹም ክሳብ ዝወፅእ ኣብቲ ስፍራ ፀልማት ከም ዘብርህ መብራህቲ ጌርኩም እንተስተባሃልኩምሉስ ሰናይ ተግባሩ ትገብሩ ኣለኹም ስለቃላትኩም ምስጋና እድኤ ዲያቆን ቀዳማይ ዮሐንስ ምዕራፍ 5 ካብ 9-13 እቲ ብዛዕባ ወዱ ዝመስከሮ ምስክር እዚ እቲ ምስክር ኣምላኽ እሞ ምስክር ሰብ እንቕበል እንተኮይናስ ምስክር ኣምላኽ ካብኡ ይበልፅ እዩ ብወዲ ኣምላኽ ዝኣምን እቲ ምስክር ኣብ ውሽጡ ኣለዎ እቲ ንኣምላኽ ዝኣምን ነቲ ኣምላኽ ብዛዕባ ወዱ ዝምስክሮ ምስክር ስለዘይኣምኖ እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝመስከሮ ምስክር ስለዘይኣምኖ ንኡ ሓሳዊ ገይርዎ ኣሎ ኣምላኽ ናይ ዘለዓለም ህይወት ከም ዝሃበና እቲ ምስክር እዚ እሞ እዛ ህይወት እዚኣ ኣብ ወዱ ኣላ እቲ ወዲ ዘለዎ ህይወት ኣላቶ ወዲ ኣምላኽ ዘይብሉ ህይወት የብሉን ንኣኻትኩም ብስም ወዲ ኣምላኽ እተኣምኑ ዘለኹም ናይ ዘለዓለም ህይወት ከም ዘላትኩም ምእንቲ ክትፈልጡ ኢለ እዚ ዝፅሕፈልኩም ዘለኹ ኣዴና ኤልሳቤጥ ቤት ይሁዳ ምዕራፍ 1:17 ምኽርን ስምዕታን ዲ ሓቀይ ንባ ቁጥሪ 17 هو ምኽርን ስምዕታን እሺ ንስኻትኩም ገና እቶም ፍቁራተይ ነቲ እቶም ሓዋርያት ጎይታና ኢየሱስ ክርስቶስ ኣቀዲሞም ዘተዛረብዎ ዘካፍኡ ዘክሩ ዘተዛረብዎ ዘክሩ ንሳቶም ኣብቲ ዳሕራይ ዘመን
ብኽፉእ ትምኒቶም ዝመርሑ መላእኽቲ ከየተንስኡ እዮም። መላገዝቲ መላእኽቲ ኮነትን መላገዝቲ ከየተንስኡ እዮም ሶሪ እናበሉ ነጊሮምኩም ነበሩ መሰድያ هو ቃል ሕይወት ተስማዕ ለና አሜን አሜን። ኣብ ቁጥሪ 13 ደላትና ንባብ መወከሲትና ማማ ሕይወት ወንጌል ማቴዎስ ምዕራፍ 1 ካብ ቁጥሪ 18 ክሳብ 25 እቲ ሰብ ዝኾነ ቃል እቲ ዘድሕን ጎይታና ኢየሱስ ክርስቶስ እዩ። ብምድራዊ ልደቱ ኣቦ የብሉን ብምድራዊ ልደቱ ኣቦ የብሉን ካብ ሰማይ ዝወረደ ኣምላኽ እዩ። ብዘርኢ ሰብኣይ ዝተወልደ ሰብ እውን ኣይኮነን። ክብረን ኣምላኽ። ማቴዎስ ምዕራፍ 1 ካብ 18 እስካብ 25 ልደት ኢየሱስ ክርስቶስ ከምዚ እዩ። ኣዲኡ ማርያም ዮሴፍ ተሓፅያ ከላ ከይተራኸቡ ብመንፈስ ቅዱስ ጠኒሳ ተረኽበት። ዮሴፍ ህፁያ ጻድቕ ሰብኣይ ነበረ እሞ ብሕቡእ ክሓድጋ ሓሰበ እምበር ክገልፃ ኣይፈተወን። ንሱ እዚ ክሓስብ ከሎ እንሆ መልኣኽ እግዚኣብሔር ብሕልሚ ተራእይዎ ከምዚ ኢሉ ዮሴፍ ወዲ ዳዊት እቲ ህፅኢትኻ ማርያም ጠኒሳ ዘላ ካብ መንፈስ ቅዱስ እሞ ንምውሳዳ ኣይትሕፈር። ወዲ ክትወልድ እያ ንሱ ከዓ ንህዝቡ ካብ ሓጢኣቶም ከድሕኖም እሞ ስሙ ኢየሱስ ክትሰምዮ ኢኻ። እዚ ኩሉ እቲ እግዚኣብሔር ብነቢይ እተዛረቦ ክፍፀም ኮነ ከምዚ ዝብል እንሆ ድንግል ጥንስቲ ወዲ እውን ክትወልድ እያ ስሙ ከዓ ኣማኒኤል ክብልዎ እዮም። ትርጉሞ ኣምላኽ ምሳና እዩ። ዮሴፍ ካብ ድቃሱ ተስዩ መልኣኽ እግዚኣብሔር ከም ዝኣዘዞ ገበረ ንማርያም ሕፂቱ ወሰዳ። ብኹሪ ወዳ ክሳዕ እትውለድ ከዓ ኣይፈለጣን ስሙ ድማ ኢየሱስ ሰመዮ። ኣሜን። ቃል ሕይወት ተስማዕልና ተስማዕልና ቴንክ ዩ። ኣብ ንባብ ቁጥሪ 15 ዘለዋ መወከሲ ኣብ መጽሓፍ ቅዱስ ማማ መኣዛ መዝሙር ዳዊት መበል 103 ካብ ቁጥሪ 19 ክሳብ ቁጥሪ 22 ማማ ረዘነት ዕብራውያን ምዕራፍ 1 ካብ 6 ክሳብ 14 መምህር ሳራ ራእይ ዮሃንስ ምዕራፍ 4 ካብ 1 ክሳብ 11 ንባብ ቁጥሪ 15 ነቶም ኣብ ሰማያት ዘለው ፈጣሪኦም ንሱ እዩ፣ ኣብ ሰማይ ድማ ዝፋን ኣለዎ። ኣሜን። ንዕኡ መላእኽቲ ይሰግድሉ፣ ብመለኮቱ ድማ ምስ ኣብን ምስ መንፈስ ቅዱስን ክምስገን ዝነብር እዩ። መዝሙር ዳዊት 103 እራይ ዲያቆነ 103 ካብ 19 እስካብ 22 እግዚኣብሔር ንዝፋኑ ኣብ ሰማይ ኣቆሞ፣ መንግስቱ እውን ኣብ ልዕሊ ኩሉ ትገዝእ ኣላ። እቶም መላእኽቱ ንድምፂ ቃሉ እተኣዘዙ ንቃሉ እትፍጽሙ ሓያላትን ስልጥናትን ንእግዚኣብሔር ባርኽዎ። ኣቱም ሰራዊት ኩልኩም ኣቱም ንፍቃዱ እትፍጽምዎ ኣገልገልቱ ንእግዚኣብሔር ባርኽዎ። ኩሉ ግብርታቱ ኣብ ኩሉ ስፍራ ግዝኣቱ እግዚአብሔር ባርኾ። ንዮሴፍ ነፍሴ ንእግዚአብሔር ባርኺ። አሜን። አኒ ዲያቆን አሜን። ዕብራውያን ምዕራፍ 1 ካብ ቁፅሪ 6 እስካብ 14 ከም ብሓድሽ ድማ ነቲ በኩሪ ናብ ዓለም ክእትዎ ከሎ ኩላቶም መላእኽቲ ኣምላኽ ይሰግድሉ ይብል። ብዛዕባ መላእኽቲካ
መላእክቱ ንፋሳት ኣገልገልቱ እውን ሓልሓልታ ሓዊ ዝገብር ይብል ብዛዕባ ወዱ ግና ኣታ ኣምላኸይ ዝፋንካ ንዘለኣለም ይነብር በትሪ መንግስትኻ እውን በትሪ ቅንዕና እያ ጽድቂ ፈተኻ ዓመፃ ከዓ ጸላእካ ስለዚ እግዚአብሔር ኣምላኽካ ሓለፋ ብጾትካ ብዘይተሓጎስ ቀብኣካ እዩ ዝብል ድማ ጎይታ ንስኻ ካብ ቀደም ንምድሪ ሰሪስካያ ሰማያትን ግብሪ ኣዕዳውካ እዮም እዚኣቶም ክጠፉ እዮም ንስኻ ግና ትነብር ኩሉ እውን ከም ክዳን ክበሊ እዩ ከም ዓለባ ድማ ክጥቕልሎ ኢኻ ክልወጥ እውን እዩ ንስኻ ግና ከም ቀደምካ ኢኻ ዓመታትካ እውን ኣይክውዳእን እየን ይብል እስኪ ካብ መላእኽትኸ ንመኖም እዩ ንጸላኢኻ መርገጽ እግርኻ ክትሳዕ ትገብሮሲ ኣብ የማነይ ተቐመጥ ዝበሎ ኩላቶም ዶ ኣገልግሎት እቶም ምድሓን ክወርሱ ዘለዎም ዝለኣኹ መናፍስቲ ኣገልግሎት ኣይኮኑን ስላቕላቱ እግዚአብሔር ይመስገን አሜን ራእይ ዮሐንስ ምዕራፍ 4 ካብ ቁፅሪ 1 ክሳብ 11 ድሕሪዚ ድማ እንሆ ኣብ ሰማይ ክፉት ደገ ርኢኹ እቲ ምሳይ ክዛረብ ከሎ ዝሰማዕኽዎ ከም መለኾት ዝኾነ ቀዳማይን ድምፂ ከዓ ድሕሪ ሕጂ ዝኸውን ነገር ከሪኤካስ ነጆው ደይብ የበለኒ ሹበ መንፈስ ኮንኩ እንሆ ድማ ኣብ ሰማይ ዝፋን ተነቢሩ ኣብቲ ዝፋን እውን ሓደ ተቐሚጡ ነበረ እቲ ተቐሚጥዎ ዝነበረ ከዓ ትርኢቱ እምኒ ያስጴስን ስርዲዮስን ይመስል ነቲ ዝፋን ድማ ስመራግጽ ዝመስል ቀስቲ ደበና ከቢብዎ ነበረ ኣብ ዙርያ እቲ ዝፋን ከዓ 24 ዝፋናት ኣብቲ ዝፋናቱን ጻዕዳ ክዳውንቲ ዝተኸድኑ ኣብ ርእሶም ከዓ ኣክሊል ወርቂ ተኸለሉ 24 ሽማግሌታት ተቐሚጦም ርኢኹ ካብቲ ዝፋን ከዓ መባርቕን ደሃያትን ነጎዲታትን ወፀ ኣብ ቅድሚ እቲ ዝፋን ከዓ 7 መብራህቲ ሓዊ ይነድድ ነበረ ንሳቶም እቶም 7 መናፍስቲ ኣምላኽ እዮም ኣብ ቅድሚ እቲ ዝፋኑ ድማ ከም ባህሪ መረፀን ዝኾነ ክሪስታል ዝመስል ኣሎ ብቅድሚቶምን ብድሕሪኦምን ኣዒንቲ ዝመልኦም 4 እንስሳውን ኣብ ማእኸል እቲ ዝፋንን ኣብ ዙርያ እቲ ዝፋንን ኣለዉ እቲ ቀዳማይ እንስሳ ከዓ ኣንበሳ ይመስል እቲ ካልኣይ እንስሳ ድማ ብዕራይ ይመስል እቲ ሳልሳይ እንስሳ ከዓ ከም ገጽ ሰብ ዝመስል ገጽ ኣለዎ እቲ ራብዓይ እንስሳውን ዝነፍር ንስሪ እዩ ዝመስል እቶም 4 እንስሳ ድማ ነፍሲ ወከፎም 6 ክንፊ ኣለዎም ብዙርያኦምን ብውሽጦምን ከዓ ኣዒንቲ መሊእዎም እዩ ለይትን መዓልትን ከየቋረፁ ድማ እቲ ዝነበረን ዘሎን ዝመፅእን ኩሉ ዝከኣሉ እግዚአብሔር ኣምላኽ ቅዱስ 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 ይብሉ ኣሜን እቶም እንስሳ ነቲ ኣብ ዝፋን ተቐመጠ ንዘለዓለም ሕያው ኮይኑ ዝነብር ክብርን ስብሃትን ምስጋና ክህብዎ ከለው እቶም 24 ሽማግሌታት ኣብ ቅድሚ እቲ ኣብ ዝፋን ተቐሚጡ ዘሎ ፍግም ኢሎም ወጎይታናን ኣምላኽናን ንብዘሎ ንስኻ ፈጠርካዮ ስለ ፍቓድካውን ኮይኑን ተፈጢሩን እዩ እሞ ንስኻ ክበርን ስብሃትን ስልጣንን ንምውሳድ ብቑቕ ኢኻ እናበሉ ነቲ ንዘለዓለም ዓለም ሕያው ኮይኑ ዝነብር እናሰገዱ ኣኽሊላቶም ናብ ቅድሚ እቲ ዝፋን ይድርብዩ ኣለዉ ኣሜን አሜን ቃል ሕይወት ተስማዕልና ኣሜን ኣብ ንባብ ቁጥሪ 16 ዘለዋ መወከሲ ጥቕስታትና ኣዴና ብረይ ወንጌል ማቴዎስ ምዕራፍ 11 ቁጥሪ 16 ማማ ሙሉ ካልአይቲ መልእክቲ ጴጥሮስ
ምዕራፍ 3 ካብ ቁጥሪ 16 ክሳብ 18 ዝተማሃሩ ሰባት ናብ ውግዘት ከይወድቁ ነዚ ኣይረስዑ ከመይ ብኣይ ዘይዕንቀፍ ብፁዕ እዩ ኢሉ እዩ ወንጌል ማቴዎስ ምዕራፍ 11 ቁጥሪ 6 እሺ ብኣይ ዘይዕንቀፍ ከዓ ብፁዕ እዩ ኢየሱስ ንዮሃንስ ከም ዝነኣዶ ተሳድያ ዳግም ወደ هو ዕንቀፍ ብፁዕ እዩ ቀፅላደ لا ሓንቲ ቁጥሪ እያ ቁጥሪ 6 እሺ ማማሙሉ ካልአይት መልእክት ጴጥሮስ ምዕራፍ 3 ቁርፍ ንዓይ ሕለፍ ንኻሊእ ከብበ ቀጣሚ ተዳለኹ እሺ አም ባዕለይከም ብባየ ካልአይቲ መልእክት ጴጥሮስ ምዕራፍ 3 ቁጥሪ 16 ክሳብ 18 ንሱ ኣብ ኩላተን ደብዳቤታቱ ድማ ነዚ ነገር እዚ ክዛረበሉ ከሎ ኣብኡ ንምስትውዓሉ ዝሽግር ሓያሎ ነገር ኣሎ እቶም ደናቁርትን ዘይፅኑዓትን ከምቲ ነቲ ካልእ ፅሑፋት ንጥፋት ርእሶም ዝጠዋዊዎ ገይሮም ይጠዋዊዎ ኣለዉ ደጊም ኣቱም ፍቁራተይ ነዚ ቅድም እናፈለጥኩም ብስሕተት እቶም ስዲ ዝኸዱ ዘለዉ ተሳሒብኩም ካብ ፅንዓት ርእስኩም ከይትወድቁ ተሓለዉ ብፀጋም ብፍልጠት ጎይታናን መድሓኒናን ኢየሱስ ክርስቶስ ደኣ ዕበዩ ንዑ ሕጅን ንመዓልቲ ዘለዓለምን ክብሪ ይኹኖ ኣሜን ይብል ስለ ዝነበረና ናይ ንባብ ግዜ ንእግዚኣብሔር ኣምላኽና ክብርን ምስጋናን ንዑ ይኹኖ ካብዚ ቀፂልና ምስ ግዜና ምእንቲ ክንከይድ ከምቲ ልሙድ ናብ መዝሙር ክንሰግር ኢና መዝሙር ዝዝምረልና ካብ ጉባኤ ናባኹም እዩ ካልእ ተዚሃልያ ኣነ ኣሎ ከተትማት እሺ ማማ ትምኒት استقيلهم علو فقيلهم الكلو مثلا እሺ ስምዓት ንወልድ ንእሰት እንሃድ ኣምላኽ ኣሜን አሜን ብናይ ሱራፌል ልሳን ትምስገን ናይ ደቂ ኣዳም ምስጋና ትቕበል ምስጉን እግዚአብሔር ይትረፍ ሰማያውያን የላፍ መላእኽቲ ምስጋና ስርሖም ለይቲ ምስ መዓልቲ የዕዋፍ ሰማይ ከማን ብሰማይ ዝበራ ንስምካ ሓቢረን መዝሙር ይዘምራ ብናይ ሱራፌል ልሳን ትምስገን ናይ ደቂ ኣዳም ምስጋና ትቕበል ምስጉን እግዚአብሔር ቅዱሳን ብፍርሃት ኣብ መቕደስካ ቆሞም ብፍሉይ ትሕትና ኢዶም ኣሰሊፎም በገና መሰንቆ ጸናጽል ዓቲሮም ቅኔ ይዝርፉ ንኽብርኻ ዕብዮም ብናይ ሱራፌል ልሳን ትምስገን
ናይ ደቂ ኣዳም ምስጋና ትቕበል ምስጉን እግዚኣብሔር ካህናትካ ተንሲኦም ዳተዋዛወዙ ዕርፊ መስቀል ሒዞም ቅዱስ ቅዱስ ይብሉ ሰማያት ይናወጽ ምድሪ እውን ትንቅጥቀጥ ብድሙቕ እልልታ ዲያብሎስ ይንፍትፈት ብናይ ሱራፌል ልሳን ትምስገን ናይ ደቂ ኣዳም ምስጋና ትቕበል ምስጉን እግዚኣብሔር መስዋዕቲ ምስጋና ንዓይ እውን ኣምላኸይ ካብ ልበይ ተቐበል ከምቶም ኣቦታተይ ከም ያሬድ ዝማሬ ከም ዳዊት ምስጋና ንዓኻ ዝኸውን ገና ኣለኒ ገና ብናይ ሱራፌል ልሳን ትምስገን ናይ ደቂ ኣዳም ምስጋና ትቕበል ምስጉን እግዚኣብሔር ስለ መዝሙር እግዚኣብሔር ይኽበር ይመስገን ስለ ዝተሃበን ዕድል የመስግን ኣገልግሎት ካብ ባርክ ያቀን አሜን። መምህር ትምኒት ቃለ ሕይወት ተስማዕልና ጥዕምቲ መዝሙር በናይ ሱራፌል ምስገን ናይ ደቂ ኣዳም ምስጋና ተቐበል ምስጉን እግዚኣብሔር ያ ተዓዝማች ይትረፍ ሰማያውያን ኣእላፍ መላእኽቲ ምስጋና ስርሖም ለይቲ ምስ መዓልቲ ኣዕዋፍ ሰማይ ምስ በልክ እንታይ ነይራ ኣዕዋፍ ሰማይ ከማን ብሰማይ ዝበራ ንስምካ ሓቢረን መዝሙር ይዝምራ ቅዱሳን ፍርሃት ኣብ መቅደስ ቆይሞም ብፍሉይ ትሕትና ኢዶም ኣሰሊፎም በገና መሰንቆ ጸናጽል ዓቲሮም ቅኔ ይዝርፉ ንኽብርኻ የዕብዮም ካህናትካ ተንሲኦም እንዳተዋዛወዙ ዕርፊ መስቀል ሒዞም ቅዱስ ቅዱስ ይብሉ ሰማያት ይናወጽ ምድሪ እውን ይንቅጥቀጥ ብድሙቕ እልልታ ዲያብሎስ ይንፍትፈጥ መስዋዕቲ ምስጋና ንዓይ እውን ኣምላኸይ ካብ ልበይ ተቐበል ከምቶም ኣቦታተይ ከም ያሬድ ዝማሬ ከም ዳዊት ምስጋና ንዓኻ ዝኸውን ገና ኣለኒ ገና እትብል አሜን። ክብርን ኣምላኽ ይኹን። ደጊመት ዝማሬ ምላእክቲ የስማዓልና ስለቲ ናይ ኩሉ ግዜ ብመዝሙር ተገልግልና ከዓ ኣምላኽ ፀጉ የብዛሓልኪ ሓራይ ስድራ እግዚኣብሔር ካብዛ መዝሙር ኣስተንትኖ እንተለና ናባኹም እዩ ክፍትን ዶ ደቂ ዲያቆን ሓዊሽ ማማረፅን እዛ ሕጂ ኸነም ዝባዝ ዝውዓልና ናይ ዕብራውያን ምዕራፍ 1 ካብ 6 ምዕራፍ 1 ቁጥሪ 6 ከም ብሓድሽ ድማ ነቲ በኩሪ ናይ ናብ ዓለም ተንፀፈሉ ኩላቶም መላእኽቲ ይሰግዱሉስ ንስኣት ኸይዶ መስጠት ትኽክል እዋ ቃል ሕይወት ተስማዓልና ዕብራውያን 1:6 እሺ ኣነ ከዓ ካልኦት ክሳብ ትሓስቡ መዝሙር ዳዊት ኩሉ ግዜ ነንብባ ኢና 148 ካብ 1 ክሳብ መወዳእታ ፍጥረት ኩሉ ንእግዚኣብሔር ከም ደመስጉነ ኢሉ ወላ ሰባት ወላ ፀሓይ ወርሒ ከዋኽብቲ ግመ ቁሪ ኣሳሒታ እንስሳታት መሮር ኣዕዋፍ ሰማይ ባሕሪ ቀላያት ኩሉ ንእግዚኣብሔር ከም ደመስጉኖ እያ ትጠቅስታ ጥቕስሞ መዝሙር ዳዊት 149 እሺ ማማ ህይወት ናባኺ እዩ ንና ዲያቆን ወደይ እስኻ ግበር ቅድም ድሓን ክፅበየ ኣነ ጌረ መዝሙር ዳዊት ኦኬ ሶሪ ናቴካ ዘላትኒ መዝሙር ዳዊት ኮይና ምዕራፍ 95 ካብ 1-6 ምስኣት ትኸይድ ኮይና ተሰሚዓትኒ ንኣምላኽ ብምስጋን ንኣምላኽ ምውዳስ እያ እታ መዝሙራ ቴንኪዩ ትምኒት ሓፍትና ናይ ምስጋና እያ መዝሙር ምስጋና እያ ትምኒት ኣርእስታዊን ንዑ ንእግዚኣብሔር ብሓጎስ ንዘምር ንኸውሒ ምድሓንና እልል ንበል
ንበለሉ ብምስጋና ኣብ ቅድሚኡ ንብፃሕ ብመዝሙር እልል ንበለሉ እግዚኣብሔር ዓብዪ ኣምላኽ ኣብ ልዕሊ ኩሎም ኣማልኽቲ ድማ ዓብዪ ንጉስ እዩ እሞ መዓሙቕ ምድሪ ኣብ ኢዱ ምብራኽ ኣኽራርን ከዓ ናቱ እዩ ባሕሪ ናቱ እዩ ንሱ ፈጠሮ ንንቅፅ ምድሪ እውን ኣእዳው ገበረኦ ንዑ ፍግም ኢልና ንስገድ ኣብ ቅድሚ እግዚኣብሔር ፈጣሪና ንንበርከኽ እያ ትብል ኩላተን ብካውን ነዋሓ ግን እዚኣ መስኣት ትኸይድ ኮይና ተሰሚዓትኒ عليه تسمعلنا ቴንክ ዩ መዝሙር እውን ኣላታ ንዑ ንእግዚኣብሔር ብሓጎስ ንዘምረሉ ንኸውሕ ምድሓና ዓልል ንበለሉ ትብል እውን መዝሙር ኣላ ቀደም ንኣስፈዳና ንዝምራ ነበርና ቃል ህይወት ተስማዕልና ማማ ህይወት ቴንክ ዩ ቃል ህይወት ይስማዕና እሺ ምስ ግዜና ምእንቲ ክንከይድ ንሓደ ክልተ ዓድል ክህብ እየ ደቂ ሰባት መላእኽቲ ሱራፌል ኪሩቤል ኣዕዋፍ ሰማይ ኩሉ ንእግዚኣብሔር ከም ዘመስግኖ እያ ትገልጽ እዛ መዝሙር ዲያቆናይ ከመይ ፀኒሕካ ኣብትና ሃና ከዓ መዝሙር ዳዊት 103 ቁፅሪ 20 ሰዲድሃልና ኣላ 103 ቁፅሪ 20 ኣቱም መላእኽቱ ንድምፂ ቃሉ እትእዘዙ ቃሉ እትፍጽሙ ሓያላትን ስልጡናትን ንእግዚኣብሔር ባርኹ ኣትብል ኣሜን ቃል ህይወት ተስማዕልና መዝሙር ዳዊት 103 ቁፅሪ 10 እሺ እምበኣር ምስ ግዜና ምእንቲ ክንከይድ ኣብዚ ሃይማኖት ኣበው ከዓ እኹል ግዜ ክህልወና ይኣኽለናዩ ናይ መዝሙር ኣስተንትኑና ንኩልኩም እንድተሳተፍኩም እግዚአብሔር ኣምላኽ ፀጉ የብዝሓልኩም ራይ እምበኣር ናብቲ ናይ ሎሚ ዝነበረ ንባብ ናይ ሃይማኖት ኣበው ክንምለስ ምዕራፍ 41 ኢና አንቢብና ካብ ቁፅሪ 1 ክሳብ 16 ካብዚ ክንበበልና ፀንሐ ሃይማኖት ኣበውን ካብቲ መወከሲ ጥቕስታትን ብፍሉይ ደስተንተናዮ ደስተውዓልናሉ ብፍሉይ ተምሃርናዮ ወይ ሕቶ ተለና ዘይተረድአና ክንሓትት ኣቦታትና ማእከልና ስለ ዘለው እናባኹም ይመድረኽ ቁፅሪ ክንዲዚኣ በሉኒ ላዕልን ታሕቲ ዳበልኩ ከንቀሳቕሰልኩም የት ስክሪን ኣዴና ኢና ዓለም እንኳዕ ሰላም ኣተኽን እንኳዕ ብሰላም ፀናሕኹም ኣራይ ግዜና እንጠቀመሉ ስድራ ኣምላኽ
ክንከታተል ፀኒሕና ዲና እንድሕሪ ተረዲእና ኮይኑ ፅቡቅ ገይሩ ነዚ ጉባኤ ሓሳብና ንካፈል መብርሂ መግለፂ ንሃብ እዚኣ ደስ ኢላትኒ እሞ ኣነ ከዓ ምዞም ኣሕዋተይ እዚኣ ከካፍሎም እንብሎ ነገር ክንሳተፍ እሺ ኣነ ሓሳበይ ከካፈል እምበር እሺ ዶክተር እቲ ኣተኩረይ ኣብ ቁፅሪ 3 4 ይኸውን እሺ ብትምህርቲ እዘን ጥቕስታት 3 4 ከነስትንትን ከለና ነቲ ዝሓለፈ ሰሉስ ኣዴና መምህር ሳራ ዝሓተቶ ሕቶ እንተዘከርና ጠቃሚ ይመስለኒ ነቲ ሕቶን ተረዲኦ እንተኮይነ ብዛዕባ ተስፊ እቲ ክርስቶስ ክንመሃርን ከሎና ንርእስና ምስኡ ምምዕርራይ ኣያፍርሕን ዶ እዩ ነይሩ እንተዘይኮይኑ ከዓ ፍቓድን እንተኾነ ክእርማንን ክምልኣለይን ብትሕትና ሓትት እሺ ኣብቲ ግዚኡ ኣቦይ መሪጌታ ነቲ ኣገዳሲ ሕቶ ብዕምቆት ኣስፊሖምን ኣብሪሆምን ብምምላስ ገሊፆምልና ኣብዚ ናይ ሎሚ ምዕራፍ 41 3 4 እቲ ካልኣይ ገጽ ናይቲ ሕቶ ንርኢ ማለት እቲ መለኮታዊ ኣምልኾ ስግደትን ኣገልግሎትን ነቲ ከማና ስጋ ከም ዝቐረበሉ ንምሃር ከመይሲ ንሱ ሰብ ዝኾነ ክርስቶስ ኣምላኽና እዩ ማለት እግዚኣብሔር ወልድ ዝተዋሃዶ ውላድ ሰብ እዩ እዚ እምነት እዚ ክነቃንቕ ዘይብሉ መሰረት ሃይማኖትና ስለ ዝኾነ ትምህርቲ ሃይማኖት ኣበው ካብ እንጅምር ብዙሕ ግዜ ተደጋጊሙ ተነጊሩና እዩ ነቶም ብክርስቶስ ዘይኣምኑ ንምእማን ዝኸብዶም ኣምላኽነቱ ስለ ዘይቅበሉ ወይ ስለ ዘይተቐበሉ እዩ ኣብ መንጎ እቶም ብክርስቶስ እንኣምን ኢና ዝብሉ እንተኾነ እውን ብዙሕ ክርክር ፍልልይን ውግዘትን ዝመፀ ክርስቶስ መን እዩ ንዝብል ዝህብዎ መግለፂ ስለ ዝፈላለ እዩ ኣብዚ ናይ ሰሎስን ዓርብን ፕሮግራማትና ናይ ድቃስ ጸሎት ከነቕርብ እንከሎና ኣቦይ መልአከ ሰላም ወንጌል ሉቃስ 2:25 ክሳብ 32 የንብቡልና ቅዱስ ዮሴፍን ኣዴና ቅድስቲ ድንግል ማርያምን ሕጊ ሙሴ ንምፍጻም ንኢየሱስ ናብ ኢየሩሳሌም ናብ ቤተ መቅደስ ምስ ወሰድዎ ስምዖን ነቲ ሕፃን ኢየሱስ ኣብ ኢዱ ሓቂፉ ኣብ ቁፅሪ 29 ክሳብ 32 ከም እነንብቦ ወጎይታይ ነቲ ንምምራሕ ኣሕዛብ ብርሃን ንህዝብኻ እስራኤል እውን ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳልኻዮ ምድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ትፋንዎ ኢኻ በለ እቲ ዘዳልኻዮ ምድሓን እቲ ብመንፈስ ዝመልኦ ስምዖን ከምዚ ዝበለ ነቲ ቃል ዝተዋሃዶ ብጨርቂ ዝተጠቕለለ ሕፃን ኢየሱስ ኣብ ኢዱ ሒዙ እዩ ኣስዒቡ ኣብ ቁፅሪ 34 ከዓ እዚ ንብዙሓት ኣብ እስራኤል ንምዳቆምን ምትንሳኦምን ንትምህርቲ ምፅራር እውን ንቡር ወይ ምዱብ እዩ ከመይሲ ነቶም እንኣምን ምድሓኒ ነቶም ዘይኣምኑ ግን ንጥፋት ኣብ ቀዳማይ ቆሮንቶስ ምዕራፍ 1 ካብ 18 ክሳብ 9 ቃል መስቀል ነቶም ዝጠፍኡ ዕሽነት እዩ ንኣና ንድሕን ግና ሓይሊ ኣምላኽ እዩ ይብል
እዚ ኣብ ቁፅሪ 3 ሰፊሩልና ዘሎ ካልኣይ ኣቦታትና ሐዋርያት እውን ከምኡ ነቲ ብተዋህዶ ዝኸበረ ስጋ ኣብ ሰገዱሉ ኣብዚ ሰገዱሉ ነቲ ብተዋህዶ ዝኸበረ ስጋ ኣብ ዝሰገዱሉ ግዜ ንእግዚኣብሔር ቃል ሰገዱ። መላእኽቲ እውን ከምኡ ነቲ ብኣርኣያ ስጋ ዝተገልጸ የገልግሉ ነበሩ። ጎይቶኦም ከም ዝኾነ ፈሊጦም ከዓ ንኡ ይሰግድሉ ይብል። ከምቲ ኣብ ቁፅሪ 4 ተጻሒፉልና ዘሎ ከዓ ቁሩብ ደኽብ ተብላ እግዝእትነ ድንግል ማርያም ከዓ ንስጋ ኣብ ዝወለደትሉ ግዜ ብተዋህዶ ንቃል ወለደቶ። ምእንትዚ ብሓቂ ወላዲተ ኣምላኽ እያ። ወላዲተ ኣምላኽ ኢልና እንፅውዓን እነኽብራን ከዓ ነቲ እነኣምኖን እነምልኾን ኢየሱስ ክርስቶስ ስለ ዝወለደትልና እዩ። ቅድሚ ምውላዱ ኣብ ማህፀና እንከሎ ናብ ዘመዳ ኤልሳቤጥ ምስ ከደት ኤልሳቤጥ ኣደ ጎይታይ ናባይ ክትመጽኸ እዚ ካበይ ኮነለይ በለት። ኣዴና ቅድስት ድንግል ማርያም እንሆ ካብ ሕጂ ኩሎም ወለዶ ብፅእት ይኸብሉኒ እዮም በለት። ኣብ መብልዕማል ምስ ተወልደ ከዓ መልኣኽ ንጓሶት እንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም በለ። ሰብ ጥባብ ከዓ ካብ ምብራቕ መፂኦም ሰገድሉ ህያብ እውን ኣቕረብሉ። እዚ ኩሉ ቅዱሳት ፅሑፋት ሒዝና ነቲ ስጋ ካብቲ መለኮት ክንፈልዮ ኣይኮነልናን። ኣንዊሕልኩም ይቕረታ ይቐኒየለይ። ቃልዮ ተስማዕልና ዶክተር ክፍላይ ቴንኪዩ። ደስ ድብል መሃርን ገላፅን ኣስተንቱና እዩ። እግዚአብሔር ኣኽብረልና። እሺ ካልኦት ካብቲ ናይ ሎሚ ዝተማሃርናዮ ጊዜና እንጠቀመሉ ዲያቆን ወደይ እታ ብቐዳማይ ምስቲ ናይ ሕጂ ሚስ ተምሃርናዮ ተቢሉ ከይከውን እምበር ዘበልካኒ እታ ናይ ዕብራውያን ምዕራፍ 2 ተብርሃሲ ከምዛ ንኣይ ዝጠቐመትንስ ንካልኦት ምትጠቅም ኢለ። እሺ ፍቃድ ኣምላኽ ይኹን። እታ ሕቶ እንድሕሪ ኩላትና ንዝክራ ኮይና ናይ መምህር ሳራ ንሕናሲ ከምዚ ድፍረት ዶ ይከውንን ምስ ክርስቶስ ምምዕርራይ ኮይኑ ዳተሰምዐንሲ ዳተሰከፍኩ ዳኸበደኒ ትብል ሕቶ እያ ነይራ። እሳ ከዓ ኣብ ዕብራውያን ምዕራፍ 2 እያ። እንተኽኢልና እታ ዕብራውያን ምዕራፍ 2 ኩላትና ኣብ ገዛና ነንብባ ኢና። ገለ ጥቕሲ ግን ክጠቅስ ክርስቶስ ናብዚ ምድሪ ዝኽመጽእ ከሎ ዝፋኑ ገዲፉ ስጋ ሰብ ለቢሱ ምስ ስጋ ተዋሃሂዱ ኣዝዩ ብፍጹም ትሕትና ኣብ መብልዕማል ክሳብ ምውላድ ብፍጹም ትሕትና ብትሑት ናብራ ብትሑት መነባብሮ ክሳብ ኣብ መብልዕማል ምውላድን ብደይ መጽለልን ብደይ መዕቆብን ካብ ዓዲ ናብ ዓዲ እናዞረ ንርእሱ ደጽልለሉ ደይብሉ ብኣዝዩ ትሑት መነባብሮ ብድኽነት እናተመላለሰ ከም ዝመሃረን ከም ዝዞረን ኣማውትኡ ከዓ ስለ ድሕነትና ኣብ መስቀል ብኽፉእ ኣማውታ ክሳብ ሞት ኣብ መስቀል ተኣዘዘ ከም ድብሎ
بخمزي عينت تحتنا أي متيو أب قطر شوعات انتاي تبل كامل أختي قرب أن أسكايو فتار ملأختي خنسو سماين مدرن زرقن زي الرقن نقول ما بسماي دلو ملأختن ليك أناتن سرافيلن شربيلن زفت أرخنسو كامل أختي قرب أن أسكايو كامل أختي تحت إلي متيو كامل أختي ترايدي كونه كاباين كاباهم كاب كلاتنا دق سبات نلعلي تحت إلي متيو مخنياتو نحنا استجدده قلينا بهوسبيتال قلينا أب عاراتو وليدنا سلازي بفتسم تحتنا نفسو أحسيرو نفسو أواريدي متيو كامل أخت قربان أسكايو أخليل كبرن جرمان كلل كايو أب جبر عداو كاها شم كايو مسبل ازي كامل أخت خمس تحته بمنقاريو من الباش سبات انتاي كبلغن سمعنا ازي بزعبا أدامي دزارب دلو كريستوس دا أملاخ نديو كامل أختي يكون كابانا ختحتاك إلني خميلو خون نخيل ولا سقايل بسنبر أملاخ النتو دا حديقيو أملاخ ندي تحيتو أين بالنيدان أداميو زبلو كنسمع نخيلينا تحتي الناقين أو قطرة شعاتة خامل أختي قرب أن أسكايو إلو أبتات شعاتة نتي بمخنيات سكيات موتو كامل أختي قال قرب تحت إيسوس قنايلو إيسوس بعلم مخانقة شمو تقيسي يبرها كامل أختي أتحت كايلو أبتا قطرة شعاتها نتي كامل أختي قال قرب تحت إيسوس بمبالكا نكريستوس مخانو يتكس أبتا قطري عسرت حدا زيادة أقداسيت كن حزا مستانا ممر سارة حتى سليت خيدي اتزقدسن اتوم زقدسون كلاتهم كاب حدا ايهم اتزقدسن اتوم زقدسون كلاتهم كاب حدا اتزقدس كريستوسي اتسماين مدن زفتر اكزيابيهر قال مسقا تواهيدو زتولد كريستوس بزعبو يدزارب دلو اتزقدسن اتوم زقدسقا نحنا دك سباتينا مالتي سلازي اتزقدس كريستوس مستوم نحنا انقدس انتايلو كلاتهم كاب حدا ايوم انتاين مباليو لكع كمتا نحنا كاب آدم كاب هيوان كاب وددو اناتا محلالفنا زتولدنا بفتسم سقا زتولدنا كريستوس كا نملأخت آي حاريو من نملأخت آي العلو من كاب أوما يتولدن انتاي داء نتي ناي آدم سقا ايو مريتو كابو خا توليدو سلازي خا كاب حدا ايوم زبالة انتاي نمبالي ناي آدم سقا يوسيدو ازن احنا دك سبات لبيسنا يدلنا سقا نوسي يوسيدو سلازي خا تدقدسن اتوم زقدسن كاب حدا ايوم زبالة لعلي لا مسلني مسجيزي اتي حلف إليو يغريت عبقوتر عسرت 4 لا انبارس بحقي نزر أبراهام العلوم بر نمل أختس أي العلومن أمم أتم ولد بدمن سجان كابز حبروس بموتو نتحيل موت عبيدو زحازمين تغسعر نسون ديابلوسي نتوم بفرحات موت بزل زمنهم ببارنة تتحيزهم زنبر خلاتهم حرام من تخوص أميلو نسون بو حابرهم أجيب زيا انتايلو نزرئي أبراهام العلومبر نملاختس أي العلومن وخولد كله كابانا كابزر أبراهام كابزر آدم كابزر دك أسب إيو توليدو سلازن عنان تاجرنا نسجانا أخبيرو نسجانا العلو السجين أملاخ سلازوغانا سجاب ملباسو نعو تحتنايو وردتيو كاملاختس رايدي كونس كابسبون تيحيتيو أزيو فتسوم تحتنا سلازن نعانا خاب زرقنا مولادو نزرقنا محرايو زرق آدم محرايو نعانا لعلا بلنا نزر أبراهام لعلا بلو أخبره السخاء بفتسم تحتنا خاء فتسم سقا لبيسو اتزقدسن توم زقدسون كاب حدا يوم كساب زبهال ناتنا سقا وسيدو خاء توليدو مالتي اتزقدسن اتوم زقدسون كلاتهم كاب حدا يوم مسبلة بزي مخنيات الزخاء سمكا نحواتي كنوغرومي أما كل محبرون كزمر الكاي إلو أحواتي نمبالهم أي حفرن يبل كبرنا أملاخ اتسماين مدن زفت أرفت أرسي أحواتي لنا
نمنتايو كاب سجا أدم سلستولده ود أبراهام سلزوخنا ود أدم سلزوخنا نحنا غادة كأدم دك أبراهام سلزوخنا أحواتي نمبال أي حافرن أحواتي اللي تسوعنا سلازي نحنا لعلنا كمتي دكتور كبلوت أنحو ولا شح جزء بسقو كساب كندزي تحيتو أحواتي بلنا تزقدسن اتوم زقدسو كاب حدا يوم ولا نباهال اتملوكو تجين كنرسعو يبلنا فتصم أملاخي انتاي دا سقا بملباسو بفتصم تحتنو نعانا مسيلو أحواتي بمبالو إيو انبر نحنا سلازل علنا أملاخ سلازوخنا نفتناتو درجة سلازديبنا أيكونان انتاي دا اسو كاب سمايا سمايات نامدري كساب مبلع مال كساب أمسك الممات سلاز تحاتن دتواردنيو نعنا سقانا سلاز وسدي أحواتنا سلاز بلنا نحنا نسون كاب حدا مبقول كاب حدا يوم زتبه لأمه بعلو فقادو خينيو أحواتي إلنا أعرفتي إلنا سلازي نعنا نمدحان زقبرو فتصم تحتنا سلازو خنا نحنا مسؤوم وددار أيكونن ممر سارة ندحري تملي ساقينا غريتا زربان وحي الصوت كبري ما أنت كالوتن كبل ويلي أتيتي thank you سدرا እግዚአብሔር ኣብዚ ጉባኤ ደተዛራረብና ሊኮነን ካብዚ ጉባኤ ምስ ወፃና ተዳዋዊልና ስለ ዝነበርና ምስ መምህር ሳራ እዩ እታ ንዓይ ደብራህ ካለይሲ ጉባኤ ከዓ ምእንቲ ከምታ ናተይ ገይሮም ክርድዋስ ክትገልፃ ስለ ዝበላኒ እሽምባር ምስ ግዜና ክንከይድ ናብዛ ናይ ሎሚ ዕድል ክህብ أنا نمنتاي سقتبلو علىهم بزحي ترددن مخنياتو أزيو مهاري أقداسي والحنتي زقدف زي بلو قدسان أبوتاتنا بمنفذ صحافو صحفينا بيبنا قيل كتبلو دسم بلني الحمد لله تني دياقون ودي تمام أيوة اتبار هاللي دلو حتى في كل جزء أتبرت عن زانا رأي وهنس anyway شيء أبتا غزرحة مشتسي أوه كابتز ممكن تنبب أكيد ممهر سارة أنبيباتا كابتز فن كأتي أوكي رأي ربعتي كاب حادث عصرت حدن أنبيباتا سارينا تاقوز رح مشتس كابتز فن كمبارق ديايتن نقودتاتن واتقي أطلب تزفان شوعات مبرح تحوي يند النبري نساتهم اتهم شوعاتي منافست أملاخيهم سي أنا فلتاني بسوري مالبات very استايشمو حتى تكون تخيلها كنت تم شوعات سنتاي نمنتاي كتبرها اللي دليل اللخزيا እሺ دعنا بوتاتنا ما أكلنا سلازلو رأي يوحنس معراف 4 باب قطري حمش تجميرا حقي مش هو نو كأتاق أستاذ زنببنا يا خاب 4 كاب حدا أتجمر سقع 10 حدا هو خاب حدا ساعة مودة عم بيبقى هو سقع مودة تانا باب ايوه تحتوجين حمشته اواني بلاس قد محجونا بونا مهرو منا نيروم تانا يزوم 4 انسسة ايوه حجي نوت يبلني راسي زكريا أنا سا نخد لها نختب لنا اللي أعتقد محجي أتين أب أبريل يعني راوني أبريل 2021 تما هرناسي كم أتينا بيك أشي تصفى مثلا إن أنا بآخر الأخبار هاللي اللي تا إذا أنا إنساسي زوم 4 تسي نمال بعد قالوا ذي فلوت واني رم تاشع إحنا مهر كلنا إتي حنده عم بس مثل إتي قدامي إنساسا عم بسات خالعي بعراي سالستاي person حجي بناي إتي عم بساز مثل كم مارك ستاي قبري لو منا إندا تدقمنا خاص بطيا بعراك أخم لوكاس كالوت كان نخفل طويلة زي العليا أنا تماهيرية عشاء معلتي إتي برسنت إتي سالساك أخم سبز بلغة كم ماتيو تي زم 4 وينجلاتسي نزم 4 إنسساخ ستاي قبري أو ميلو منامو إنجل كأخم جان زي أخل لغستاخ قبرا من دقنا تا مون حتى يقن تا حمشتا ماشي
دحال مس جيزينا من تنكيد كي تسكفو خاء أتصبغ من تخبر هو جيزي أخر رخيبنا ندمت كان فقاد إكزابير عبدمت سولس كمولو سلنايم رأي يوحنس معرف 4 قطر حمشت ياتغن تحتو أبو كله عباتهم 4 انسسة نحن أبوتات سميع مالو عبدمت سومن كان فقاد إكزابير كمولو سلنايم Thank you ماما هيوت You're welcome. Thank you. آمين نبارك على كسابنا حسب أنا قادس دبلاني also recreate in the Santa Monica. ناتيكا حانتي أب قطر حمشته أبزا سكرين الله مساي تخطاتولوني أيهود دما نتنا إكزابير قال سقوء أبز سقلو لجيزيه نتسب زغانا أملا نعو سقلو أتي نا إكزابير قال سقوء أبز سقلو لجيزيه كريستوس بسقاق سقل كله نتسب زغانا أملا نعو سقلو سقا بينو أيكون أنت سقيلو እንታይ ዳ መለኮት ምስኡ ተዋሃሂዱ ነይሩ እዩ ስለዚ ክርስቶስ ተሰቂሉ ክንብል ከለና ኣምላኽ ተሰቂሉ ኢና ንብል ፈላሊና ክርስቶስ ተሰቂሉ መለኮቱ ኣምላኽነቱ ግን ኣይተሰቕለን ኣይንብልን ኢና ስለዚ እዚኣ ንኩሉ ግዜ ክንፈልጣ ብፍጹም ስጋ ፍጹም ሰብ ወላ ይኹን ፍጹም ኣምላኽ ከዓ ኣምላኽነቱ ኣይሓደገን ስለዚ ከዓ ስግኡ ኣብ ዝሰቐሉሉ ግዜ ነቲ ሰብ ዝኾነ ኣምላኽ ንዕኡ ሰቐሉ ኣምላኽ እዩ ተሰቂሉ ሰብ በይኑ ኣየድሐኒ ስጋ በይኑ ኣየድሐኒ መለኮት ስለዝተዋሃሃዶ እዩ ኣብ መስቀል ዲሕና ሰብ ኣድሕን ነይሩ ተትኸውን ኣዳም ብጸሎቱ ምድሓነ ኣብርሃም መድሓነና ይስሐቅ ያዕቆብ ኩሎም እንዳሓለፉ ቅዱሳን መድሓኑና ነይሮም ነዚ ድሕነት እዚ ሰብ ክፍጽሞ ስለ ዘይክእል እቲ በዓሉ ንኣዳምን ሔዋንን ተስፋ ደሃበ እግዚኣብሔር ኣምላኽ ንሱ ብስጋ ሰብ ተገሊጹ ክፍጽሞ ስለ ዘለዎ ንሱ በዓሉ መጺ ኣብ መስቀል ተሰቂሉ ኣምላኽ ኣድሒነና ብጀካ ኢየሱስ ክርስቶስ ስጋ ዝለበሰ ኣምላኽ ኩሉ ሰብ እቲ ድሕነት እቲ ይምልከቶ እዩ ብጀካ ክርስቶስ ንሱ ከዓ ኣምላኽ ስለ ዝኾነ ብዘይ ኣቦ ዝተወልደ ሰማይን ምድርን ዝፈጠረ እግዚኣብሔር ቃል ምስ ስጋ ዝተዋሃሃደ መለኮት ስለ ዝኾነ ካልእ ግን ዝኾነ ይኹን ኣብዚ ምድሪ ዘሎ ስጋ ኣዳም ዝለበሰ ፍጡር እቲ ድሕነት እቲ ይምልከቶ እዩ ኣዴና ቅድስት ድንግል ማርያም ወላ ኣቦኣን ኣዴኣን ሰባት እዮም እቲ ድሕነት እቲ እንከላይ ነዴና ንቅድስት ድንግል ማርያም ይምልከታ እዩ ብኣምላኸይ በቲ መድሓኒየይ ኢላ ከዓ ድንግል ማርያም ባዕላ ተዛሪባ ማለት እዩ ስለዚ እቲ መድሓኒ ክርስቶስ እዩ ንሱ ድማ ምስ ቃል እግዚኣብሔር ዝተዋሃሃደ ስጋ እዩ ምክንያቱ መድሓኒና ክርስቶስ እዩ ብከምዚ ድሒና በማላድነት ናይ ድንግል ማርያም ኢና ንድሕን ዓለም ብናይ ድንግል ማርያም ኣማላድነት እያ ትድሕን ድብል ብዙሕ ስብከታት ትሰምዑ ትኾኑ ኢኹም ኣብ ብዙሕ ቤተ ክርስቲያናት እውን ኣብ ፈቐዶ ናይ ድንግል ማርያም ስእሊ እቲ ጽሑፍ ኣብቲ እግሪ ተጻሒፉ ክትርእዩ ትኽእሉ ኢኹም ዓለም ግን በቲ ሰማይን ምድርን ዝፈጠረ እግዚኣብሔር በቲ ባዕሉ ንኣዳም ከድሕነካ ኢሉ ቃል ደኣተወሉ እግዚኣብሔር ንሱ ካብቶም ሰለስተ ካብ ኣብ ወልድ መንፈስ ቅዱስ ከምቲ ደሓለፈ ሰሉስ ደንበብናዮ ሓደ ካብ ቅድስቲ ስላሴ ኢልና አንቢብና ነርና ንሱ ከዓ ወልድ እቲ ቃል ስጋ ለቢሱ ምስ ስጋ ተዋሂዱ ኣብ መስቀል ዝተሰቕለ ኣምላኽ ንሱ ኣድሒንና ብጀኮ ከዓ ካልእ መድሓኒ የብልና እዚኣ ከስምረላ ደላ ኣብ ቁጥሪ 5 ሕልፍ ሕልፍ ዳበልኩ ኣብ ቁጥሪ 7 ከዓ ንሱ ኩለንትንኡ ኣምላኺ ኩለንትንኡ እውን ሰብ እዩ ናይ ሰብነትን መለኮትን ብሓድነት ሓደ ግብሪ እዩ ኣብዚኣ ነስተውዕለላ ኩለንትንኡ ኣምላኺ ኩለንትንኡ ከዓ ሰብ እዩ ፍልያ ቢልና ኣብ ከምዝን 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 ሰብ እዩ ኣብ ከምዝን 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 ኣምላኺ ኣይንብሎን ኢና ኩለንትንኡ ኣምላኺ ክርስቶስ እቲ ብስጋ ንሪኦ ብዒንቲ ዝረአ ብእዳው ዝድህሰስ ልክዕ ከምናትና ኣካል ዘለዎ ንሱ ብኩልንትንኡ ኣምላኺ ብኩልንትንኡ ከዓ ሰብ እዩ ስለዚ ኢና ከዓ ፍጹም ኣምላኽ ፍጹም ሰብ ኢልና እንኣምን ኣብ ቁጥሪ 9 ንሕናስ እግዚኣብሔር ቃል ሰብ ኮይኑ ብምግላጹ ብርግጽ ንኣምን ኢና ንሕናስ እግዚኣብሔር ቃል ሰብ ኮይኑ ብምግላጹ ብርግጽ ንኣምን ኢና እወ ብስጋ ሰብ ዝተገለጸ ንሱ መን እዩ እግዚኣብሔር ቃል እዩ እቲ ብቃሉ ሰማይን ምድርን ዝፈጠረ እግዚኣብሔር
إتا أوينجيل يوحنس معرف حدا قصر حدا قال بقدمو نبره إتا قال أب أملاخ نبره إتا قال بعلو أملاخ نبره زبالة السو أتي سماين بدن فترة إجزابير قال نسيو سب كوينو كم استقلت أنا أمن تبل أموداتا أب قطر عسر تحمشته أزيادة دبلتنيا مسايك كافلوكم سلدولوخيه نتوم أب سمايات زلو فتاريوم نسيو أب سماي كا زفان اللو منيزي كريستوس نتوم أب سمايات زلو فتاريوم نسيو أب مدرخ ملالس كله كتأمي كتسمع كسدد كقتل كقرف طوف كبلو خلو تراسب كي مثلنا at the same time أب مدري بسقا خمو ساقا خلو اتملوكوت سقا لبيسو أب مدري دي وسن أملاق توسينو بتصبيب درت بحتير قمت أب مدري تقريتو خساقا خلو كسدد كله نسيو نتوم أب سمايات أب زفان أملاق بخبر زلو ملاقتن لك أنا ملاقتن سرافيلن شربيلن 24 كانت سماين 4 انسسان نتوم أب سماي زلو نسي فتاريوم من اتي أب مدري زقت كاتن زقرفن زساقين زنبر خريستوس أب سماي كا زفان اللو أب مدري دا تقتكتا أب مسكال تساقيلو خلو جيبس دا تسدد خلو تحقيفو أبديو طوبنا طوبة بخلو أب حقف أديو خينو أب سماي جين زفان اللو كبرنا أملاخ زفانو قدي في متيو نعو ملاختي يسجدلو نمن نتعايهود السقلون طوف دبلولون دتصفعون زنبرو أب سماي أب تاسعة تتيا يمسجن نيرو أب مدري دا تقتكتا أب سماي جين ملوكوتو زفانو هلو سلازوغانا مس آبن مس منفس قدوسن معرن هلون سلازوغانا ملاختخا أب تاسعة تتيا قدوس النابلو يسجدلون يمسجنون نيرو بخوميغا أب أنكت صبرهان ندنجل ماريام نكروسوس حقيفة كريوا خلو أم مدري أب سمايكا بملاخت خمسجن يريئوا نيرون سلازي دما بملكوت دما مس آبن مس منفس قدسن كمسجن زنبري كبرنا أملاخ مس آبن مس منفس قدسن كل تيتقيس دول لبز آبن منفس قدسن مس آتون كا ولد سقا خريستوس كمسجن زنبري سلازي أب سمايات زلو فتاريوم نسيو أب سماي زفان اللو ملاختي يسجدلو بملكوت دما مس آبن مس منفس قدسن كمسجن زنبري يبل سنيلكم سلسة معكم نيك عليه وتسمع علي انبار زخونا حساب تديبلكم ناب مجمرتان ناب بونان ممرنان أبي مرقيتا حلفوكمي بدحري خاء دحريهم كتتان ناب بونان ممرنان أبي ملاك السلام كحلفوكمي حساب زلو انتلوجن أنا اللوخيلو دمتي يكبر نيشي حساب كنسمع تتصبيه سقسل زوالكمي تا جيزيت أشم جيري قريتا ዲያቆን ደሃንት ጊዜ አኺል ኢማ አቦና ቃለም ዕዳን ገይሮም ይዕፀውሉና ጊዜ ናበቦና ዳ إيش عارف دحنا أبونا سلام بلونا بحد تقص جاركم هاي كأننا خمن مسانا يا أخلنا 5 دقيقة ما تركز فقاد እግዚአብሔር ይሁን بسألتكم بسلام وفيرة بسلام مزي كل خاص بق حليفو كلهم محبرون سلام لهم እግዚአብሔር መስገን ቲ ቅዱስ አብሉድስ ብዛዕባ ደጋጊሙ ዝብሎ ዘሎ ብዛዕባ ተሰጋውነቱ ብዛዕባ ድሕነት ብዛዕባ ተሰጋውነት ክብል ከለኻ ብዛዕባ እቲ ኣምላኽነቱ ቅዱስ ቤተ ክርስቲያን ፍጹም ኣምላኽ ፍጹም ሰብ ፍጹም መድኃኒት ፍጹም ተበጃዊ ፍጹም ካሓሲ ኢላ ትገልጾ ነዚአን እናናጻጸረ እዩ ብዛዕባ ኣምላኽነቱን ብዛዕባ ተሰጋውነቱን ዝገልጽ ዘለሞ ኩላቶም ሓውና ዶክተር ክፍላይ ጽቡቕ ገር ገሊጽዎ እዩ ሓውና ዲያቆን መሃር እውን ጽቡቕ ገር ስፍሕ ገሊጽዎ እሞ ስለተፈቀደለይ ብልብ የመስግን ስለ ቃላት እግዚአብሔር ዝተመስገነ ይሁን ናባኹም አቦና حراي كلكم
أبوتات أديتات أحوات أحات كمي وعيدكم كمي يمسيكم كبرن مسكانان نعم لخيخن بنا أبي مرقيتا انكو بدحان السلام مساخم مسخم اسمعنا قصكم رأينا عونا دياكون محار دما عليوات يسمع لنا زلا عليه معرق دما يبصحخا قلقلت كايبارخ كم كلكم حوات أحات أبوتات أديتات أبزلكم نتي توهبنا قصتات بمن باب يخون كابت التمهارنا يون حتى يخون ويزتردعنا زستنتنا يو نقولنا زخون زكافلكم كم مزمور لزمركي تمنيت حفتنا دما زماري ملاختي يسمع لنا بزح تباهي لئيو بزح دما تمهيرنا إينا إذا مصحف زي نايب حقي نعنا كم دقي توهدو أزيو زدلينان أقداسنت زلو مصحف إيت كله نمهارو زلنا نجر تسبوئتيو تسبوئتو نعنا دمانتا إن دحريلنا نجر دحنتي مالتي مخنياتو توليدو أبزع علم زمسيو انت زي سكاللنا انت زي موتلنا انت زي بجونا نحنا دحنات اي مرخبنان اسرات بحطيات جزء الدما ابتحتي ديابولس كوينا منبرنا نيرنا هنياتو حجي اذا كله انمهارو زلنا كله بمنتا ايد زارب انتدعيلنا بنجرة تسبئتو ايو دزارب فتصم سب فتصم أملاخ دما بمخانو كم تخبها لنا دسانحي أب كله سقاو النتو خون كله ملكوت النتو أي تفوليون أبتا قصري سلسته كالاي أبوتاتنا هوارياتون كمو نتبتوهدو زخبر سقا أبز سقدو لغزي نأغزي أبيهر قال سقدو ملأختون كمو نتب أرأي سقا زتقلس يقلقلو نبرو ويتأم كم زغنة فليتأم كا نعوء يسقدلو نبرو كبري نعملخ يخون اتام ملأختي زقلقلوان زسقدلون نمانيو نتي بتوهدو زخبره قويتانان أملاخنان مدحانينان يسوس كريستوس إيو بحفتنا مع زائع تنبي بحالنا نيرا مثلني أوانجيل ماتيوس معرف 14 قصري 33 تأتبل اتوم أب جالبا زنبارو خاء نسخا بحقي ود أملاخيخا النابولو سجدلو كبرنا أملاخيخون نمان ديهم ود أملاخيخا النابولو بتوم أب جالبا زنبارو سجدلو زلو نتي فتصم سبن فتصم أملاخن زخنة قويتانان أملاخنان مدحانينان إيسوس كريستوس إيوم نحنا نسجدلو نحنا نملخو نحنا كل جزء نسوقه زلنا دما نمانيو انت دعيلنا نعوء إنا بزيبوء دحنت بزيبوء دما هوت بزيبوء دما زل على ماونت يبلنان أما اتي انمهارو زلنا زيادة كله بمنفس كنعبيلو بمنفس اندعر عبينا دما زتعززنايو نفتصملو مالتيو زتعززنايو انت فتصيمنا دما تعزز كايو مفتصام مالت انتايو تقبار مقبار مالتيو دحر تقبار دما انتايالو صدق دمالو اما
ዝተኣዘዝናዮ ክንፍፅም ክንገብር ገርና ድማ ክንጸድቕ እግዚአብሔር ንኹልና ይሕግዘና ስለኩሉ እግዚአብሔር ኣምላኽና ምስጋና ይብፅሐዮ ነዚ ዕድል እዚ ዝኸፈተልና ኣምላኽና ሕጂ እውን ምስጋና ንዑ ይኹን እሞ ስለ ዝፀንሐና ግዜ ክብርን ምስጋናና ኣምላኽ ይኹን መደብና ብጸሎት ክንዓጽው እንት ሰላም ዝጽለ ጸሎት ከም በሓድሽ ኩልን ዝሕ እግዚአብሔር ብጎይታናን መድሓናን ኢየሱስ ክርስቶስ ነመስግኖ ኣለና እንት ሰላም ዝሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ልምና ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚአብሔር ኣምላኽና እዩ እንት ሰላም ጸልዩ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልናን ኣምሳናን ደገልና ኣብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወንኩሉ እግዚአብሔር ልምነካን ማልደካን ኣለና ወንጉስ ሰላም ሰላም ሃበና ኩሉ ይብካና ከመኡ እግዚአብሔር ኣጥርየና ጸጋኻው ናፍሰልና ሸክኻ ንፈልጥ ባዕድ ኣምላኽ ይብልና ቅዱስምካ ንሰምን ንጽውዖን ኣለና ብሰማያ ዘለኻ ንስኻ ሰላም ከዓብኒ ንስኩልና ዓድር ኣብዚ ዓለምን ዝምንባራም ሰላም ሓሉ ኩሎም መራሕቲ ሰበ ስልጣን ብቅዱስ ስምካ ሰላም ሃቦ ኣብ ዙርያናን ዘሎ መኳይንታ ዝኣብካ ምኽራሃብ ኣብ ምእታውናን ምፃናን ዘሎ ጉራውትናን ብኩሉ ሰላም ሓልዎም ብህዱእን ብዕኑዕን ወት ክንነብርን ብኩሉ ሰናይ ኣምልኾ ድማ ንኣኻን እግዚአብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለመን ኩሉ ሰዓን ዘለኣለም ዓለም ኣሜን ሓረ ኣምላኽ መሓረና ፍረ ባህለ ኣምላኽ ረበለልና ሰዓት መዓልቲ ዝባረካልና ቅዱስ እግዚአብሔር ኣምላኽና ሰዓት ዛምሸት እዚኣ ድማ ባረኻልና ሳና ዝወዓልካ ነመስክነካ ብሳና ክትሓድር ድማ ንምዕቆበካ ጉባኤና ብሰላም ኣጀሚርካ ሰላም ስለ ዘፈጸምካና ድማ ነመስክነካ እዚ ጉባኤ እዚ ኣምላኽና ነቲ ክትብለና ክንመሃሮ ፀናሕና ቃልካ ድማ ክንዓቕሮ ክነስተንትኖ ክንምርሓሉ ክንነብረሉ ንቅዱሳን ኣቦታትና ቀዳሞት ክንመስለሉ ድማ ስኻ ሓግዘና ጸለናዮ ጸሎት ድማ ድለይ ክትረኽቡ ሎምን ክወሃበኩም ማዕፆ ክሓብሉ ክፈተልኩም ኢልካ እናእኸሞ ከም ቃልካ ግበረልና ንዓለም ሰላም እዛ ዘለናዮ ሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና እዚ ብዓለምና ንሪኦ ዘለና ውግእን ወረ ውግእን እንቅጥቃጥ ምድርን ጥምየትን ወበብላን ውሕጅን ንፋስን ኩሉ ሕማቕ ነገር ነብሳት ዘጥፍእ ዝቐዝፍ ዘሎ ንብረት ዝዕኑ ዘሎ ኣምላኽ ይኣክል በለና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ኩሉ ሓጢኣትና ኣበሳና ኣርሒቅካ ኣምላኽና መወዳእታና ኣጸብቐልና ኣብ ሕማም ዘለው ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ንኩሎም ትፈልጦም ኢኻ እሞ ብዓይኒ ምሕረትካ ጠምተልና እዙና ናፃናናዓልና ዝዓረፉ መንግስትኻ ውሰልና ፀሚኦም ዝሽገሩ ዘለው ናይ በረኸት ኣምላኽ ኢኻ እሞ ንስኣልና ኣብ ቤት ማእሰርትን ዘለው ድማ ንቋውሖም ሴርካ ሰንሰለቶም በቲካ ሓራው ፃልና ኣብ ፀባን ዘለው ድማ መሰሮ ፍጠረሎም ዝወፈሩ ድሓን ይእትወልና ዝገሹ ድማ ድሓን መለሰልና ናይ ኩሎም ደቅና ኣወዳቶም ኣዋልዶም ድማ ፀፅቡቕ ሪአና ጥጥዖሙ ስምዓና ንዓኻ ዝኾኑ ድማ ግበረልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኸውን ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሰሪየልና ናብ ፍቲ ወድኺ
ኢየሱስ ክርስቶስ ምእንታና ምሕረት ለምን لنا امين ታወይ ስረግጂና አምላክን ወዳኔ ኢየሱስ ክርስቶስ ካኒጋ ጋና ሰሪያት ያደምሳሲ አበሳ ወልዱ ለብርከሳቴ ብርሃን አንቱም አብየ ካናት ወይ ዲያቆናት ጡራን ሳይዱ ህፃናት በበስምክም ኩንፍታኑን ጻነ ይረሰንስ ብሉዋን ስማያት ዚዮ መሐረነ ክርስቶስ መልዓሰት ተኽልተ ዚዮ መሐረነ ክርስቶስ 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 كمون بنت اجزيتنا مريم مهرنا كرسوس بالعصر تخلته بنت اجزيتنا مريم مكسوس بنت اجزيتنا مريم مكسوس بنت اجزيتنا مريم مهرنا كرسوس بنت اجزيتنا مريم مكسوس بنت اجزيتنا مريم مكسوس بنت اجزيتنا مريم مهرنا كرسوس بنت اجزيتنا مريم مهرنا كرسوس بنت اجزيتنا مريم مكسوس بنت اجزيتنا مريم مهرنا كرسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን حبرت منفس قدسين أبلع لين أبلع لكلكمن أبلع لي أبزل زلنا يبطان قصفن دربن كويني ورد كبرن مسكانان أملاخيكم كلكم دما أقل قلتكم يبارخ بروخ ليكي يبرلنا آمين قال وتسمع لنا أبونا آمين قال هو تبتاتنا كلهم أبونا من فكيتهم قعب سلام متاهم ቃል ህይወት የስማዓልና ቦታትና ዲያቆን ብሓን ሕዱሩ ኩልኩም ስድራቤት እግዚአብሔር آمين ليتي Thank ቃል you ህይወት كلكم ይስማዓልና ዲያቆን ሓወይ አቦና ቀሺ መርጌታ ከዓ እንኳዕ ብሰላም እግዚአብሔር ወሲዱ ብሰላም ኣምፃኩም ኣቦና ቀሺ ወልድ ተሰኸምኡ እግዚአብሔር ሰናይ ምሸት ንኩልኩም ኣሕዋት ኩልኽን ቃል ህይወት የስማዓልና ዲያቆን ሓወይ آمين آمين ህይወት የስማዓልና ቦታትና ኩልኩም ኣቢ መረጌታን ኳዕ ድሓን መፃኹም ኩልኩም ቴንክ ዩ ኣምለይቲ آمين ቃል ህይወት የስማዓልና ኣገልግሎትኩም ይባረኽ ኣቦና ካብ ቃል ድሓን ሰላም መፃኹም ጎርፈይቲ كلنا بروخ ليتن كلنا እዚ ነበረና ናይ ትምህርቲ ግዜ እግዚአብሔር ዝተመስገነ ይኹን ቃል ህይወት የስማዓልና ብሩኽ ለይቲ آمين كلنا ብሩኽ ለይቲ ኣቦታትና ዲያቆነይ آمين كلنا ኣቦና መርጌታ ብኳዕ ብሰላም መፃኹም ኳዕ ብሰላም ረአናኩም ኩልኻትኩም ኣምላኽ ይመስገን ብሩኽ ለይቲ